ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ከመይ ውዒልና? ጽቡቕ ሽላ ሌላ። ባዕለይ ቆኒነዮ እዚ ጨጉረይ። ኣይተሃወኽ። እዚኣ ኸኣ ናይ ካህናት ከበሮ እያ። ክትጽብቕ ምሽ ክትንእሽ? እዛ ኸኣኒ እንታይ እያ? ፍለጥዋ። ዝተጀመረት፣ እዋይ፣ እዚኣ ክትጽብቕ ራእይዋ። ነዘን ዝሰፍያ እዩ። ዝተጀመረት መጽሞቂት ስዋ። መኹባዕቲ። ዝተጀመረት መኹባዕቲ እያ እዚኣ። እታ መጽሞቂታ ተሰሪሓ፣ ሽዑ እዚ ይመልኦ ባዕለን ማለት እዩ። ኦ፣ ክትጽብቕ። እዛ ኸኣ ናይ ዋይን መቐመጢ እያ። ዋይ። ብኢድ ዝተሰርሐ እዩ እዚ ኩሉ። እዚ ናይ ዓካት፣ ብዓካት ጌርካ ዶ ስራሕ? ብዓካት እየን እዚአን ዝኾና። እዚአን ገላ ክጽብቓ። ላኻ ኣምጺኽለይ? ሕራይ። ቋሮ ንገብር ሽብሽብ እኳ እዩ ዝግበር። ሽብሽብ እዚ ኸኣ ኢዳ ሓጻር እምበር ከምዚኣ እያ። ከም ዓንድያ ልክዕ ከም ዓንድያ። እወ። ሽብሽብ ተብላ። ጀዲድ እየ ገይረ መጸ። ኣጸቢቕለይ ዶ? ናይ ባህልና ጽቡቕ እንዲኻ ንባዕልኻ ኸኣ። ናትካ ወሲዶም፣ ማረይ። የቐንየለይ። ቁመልኩም ዘን ደቀይ ጽቡቓት ባህልና ወኸይጠፍሓካትኩም። እዋ። ኣየዋ ጓለይ። ባህልና እዞም። ቁነይ ከባዕለይ ሸሊለዮ። ሽብላሎ። ጽቡቕ ዶ ሴረዮ? ሴረዮ። መስፈ በላ ሃባኒ። ሎም መዓልቲ ክሰፊ እንደ መደበይ? እዋ፣ ስፈይዳ። ስፈይዳ መስፈ። ሕጂ መስፈ ሃባኒ። እወይ፣ ረቢ ሂበና ጽቡቓት። ጀዲድ ገይረ ሕጉስ ኢለ እየ ጸኒሐ። ሕጂ መስፈ ሃባኒ። ሃይ ማማይ። መስፈ ረኺብክለይ ዶ? ሎማዓንቲ ክስታይ ክሰፊ፣ ከምዚ ሰፍኢ ክላመድ እየ ሎሚ። እዛ ጽብቕቲ መስፈ ዶ ረኺብክለይ? ዋ፣ ጽብቕቲ መስፈ። እዘን ከማን ናይ ባህልና ተኸዲንክን መጻ። ኖ፣ ኖ። ወይ ማሪ። ካልእ ኸኣ ክገዛልካ ሕሽሸልክባ። ናይ ባህልና ሓደ ሓደ ጽብቕቲ ናይ ዓድና ተኾንክን፣ ማሻኣላ። ወይ ማሪ። ሽኮር ባለ። ምሽ ኣለዎ ከምዚ ኩሕሊ መኹሓሊ ናይ ዓይኒ። እወ፣ እዚ ከምዚ ዝግበር። እቲ መሸፈኒ እቲ ጽቡቕ ብርቕ ብርቕ እንዲ ደይብል ደሎ እምበር ሚለን። ሰላም፣ ከመይ ውዒልና? እግዚኣብሔር ይመስገን፣ ከመይ ውዒልኪ? ከመይ ውዒልኪ? ሮዳስ። እወ፣ እዘን ኣደ ትርእይዋን ኣለኹም። መስፈ ተዋሂበ። ምቕባል ኣበየና ንግን። ኣዴታትና ብኹሉ ጽንሃልና። ኣሰይ፣ እዚኣ ንሃለት ኩሕሊ። ባህላዊ። ተኹሕል። ከመይ ትገብር? ገርለ። መርዓት ኮይና መስቀል ግብር ኣቢላ። መስቀል ግበርለ። እወ፣ መስቀል እያ ትገብር መርዓት። እወ፣ ከምዚኣ ገይረን መከርያ። እዚኣ ገይራ፣ እዚኣ ትገብራ፣ እዚኣ ገይራ እንታይ ደኣ ከሲስና? ናይ መርዓት እያ እዛ። ናይ መርዓት፣ እወ፣ መርዓት ምዃና ክትፍለጥ፣ ክትሕጸን ከላ። ገበጣ እንዲና ዘይብልና ኮይና። ኣሃ፣ ከምዚ። ገበጣ ናይ ቀደም። ገበጣ። እወ፣ ገበጣ፣ መርዓት ጓል። ሕጂ ንስኺ መርዓት እንዲኺ፣ እዚኣ ጌርካ፣ ተኾይና ኣቢልኪ፣ ከይበልዓኪ ምእንቲ። ከይበልዓኪ፣ ጽቡቕ ዓይኒ ከይበልዓኪ ምእንቲ። ይባላዕ ድዩ? ኩሕሊ ተባልዓ። ኣታ ኣበይ ከምጽኤ እኮ መርዓት መስሊና ኣይቀረን። ከምዛ? በቃ። ጽብቕቲ ኮይና ዶ ሕጂ? ናይ መስቀል፣ ጓል መስቀል። ማሚተይ ማዓረይ፣ እዛ ሃናተይ። የቐንየለይ። እውይ፣ እዛ ንእሽተይ ከ ክንደይ ክትጽብቕ። ውይ፣ ክትጽብቕ። ብረብረብ ከኣ ጌርኩምላ። መንከሽከሻን ገለ መለ። ከምታ ናተይ ከዓ እዚኣ። ከም ናትኪ? ከምኣ ኣላትኒ። ግበራ፣ ግበራ። ሰኣሊ ዶ ክትገብርያ? ኣረ፣ ግበራ። እሰይ፣ ጽብቕቲ ሽኮሪና። በዛ ክፀወየልክን እየ። ከመልክዓላ ከዓ ኩሉ። ካልኣይቲ መስቀል ኮይናትለይ። መስቀል፣ ቅነ መስቀል ኢና ዘለና ሕጂ። እወ። ቅነ መስቀል እኮ ኢና ዘለና ሕጂ። ቅነ መስቀል። ትኽእሊ እንዲኺ ትኾርዕልና ክታ ኾንኪ። ሽኮሪና መዓርና። ንኽስጣሕኒ። ወላ ኣከዳድና እስከ ጽቡቕ ፍተወኒ። ጽቡቕቲ ኢኺ፣ ናይ ተፈጥሮ ክንዲ ጽቡቕቲ። ኪማሞይ መዓር። መርዓት ዓንሰባ ናይ ቀደም ትመስል። እዚኣ ጥሹም እያ፣ ከመሰገል ጀሕጀሕ ደመለት። ሽኮሪና። ኣብዚ ኤርትራ ዝተፈላለየ ዓይነት ኣሎ። ዕዳጋ ለኸ እየ ዘለኹ። ኣብዚ ዘየለ የለን፣ ኩሉ እዩ ዘሎ። እዚ ኸዓ ገለ ቀመማት እዩ እዚ ክበዝሕ። እዚኣ እስከ ናይ ምንታይ እያ? ናይ ከምዛ ተዃሒለላ ዝጸናሕኩ ናይ እዛ መቐመጢት እያ። ንህያብ እንድሕር ደሊኹም ከዓኒ፣ ባህላዊ ህያብ ተደሊኹም ኣብዚ መጺኹም። እውይ፣ እዚኣ ኸዓ ጽብቕ። ሰላም። ሰላም፣ መርሓባ። ከመይ ውዒልካ? ደሓን ዶ? ደሓን ዶ? ደሓን ዶ? ኣነ እንታይ ዋና ድዩ ዘይብሉ ደኣ እዚ ገዛ ክብል ጸኒሐ። በዚ እንደ ቤኒ። ሕብእ፣ ሕብእ ኢልና በዚኣ። ሓቅኻ፣ እዚኣ ጽቡቕ እንታይ እያ? እዚአን ጥፍሒ እየን። ጥፍሒ። እዋ። መቐመጢ ወርቂ? እዋ፣ መቐመጢ ገለ መለ ዝኾነ። ኣፍ ሰፋፊያ ፍልይቲ እዚኣ። እዋ። እዚኣ ኸዓኒ ናይ ኩሕሊ እንድያ ምሽ ዶ? እዋ፣ መቐመጢ ኩሕሊ እያ እዚኣ። እቲ ኩሕሊ፣ መቐመጢ ኩሕሊ። እዚኣ በልኩ እስታ። ማማ ኣብቲኣ ኩሕሊ ሂባትኒ ሲ? ሓራይ። እያ። እዋ። ናታ መቐመጢት እያ ዶ? እዋ፣ ናታ መቐመጢት እያ፣ እዋ። ሃበና በል። ክንደይ ዋጋ? እዋ፣ እዚአን 60 እየን። 60። እዋ። እዚኣ ትሸኒ ሕብራ? እዚኣ ትሸኒ። ዘለኸ፣ ሓራይ። እዚኣ ቁሩብ ተቢላ ቀያሕ ስለ ትሸኒ? ዝኾነት ድሓር ተብል እያ። እዚኣ ትሕሸክ። እዚኣ ቁሩብ ተቢላ ስለ ዝኾነት። ሓራይ፣ እዚኣ እሞ በቃ እዚኣ ጽብቕቲ። ሓራይ። እዚኣ ዳ ከም ቦርሳ ዶ ክትጥቀመላ ዋላ? እዋ፣ ሕጂ እንታይ ድዮም ዝገብሩላ? ጥራሕ መቐመጢ ኩሕሊ ኣይኮነትን። ዋላ ካልእ ኣሎ? ከምዚ መሸለሚ ናይ መካይን ይወስድዎ እዮም። ኣብቲ ናይ ቅድሚት መኪና። ኣብታ ናይ ቅድሚት ናይ መስትያት ምሽ ኣላ? ሓቅኻ፣ እዋ። እዋ። ጽብቕቲ እያ። ኣብኣ ይገብሩላ። ብኢድ ተሰሪሑ ኩሉ። እዋ። ባዕልኹም ትሰርሕዎ ዋላ ዘምጽልኩም ኣለዉ? እዋ፣ ነዚኣ ኣዴታትና እየን ኣብ ገዛ ኣሕዋትና እየን ዝሰርሕኦ። ኣሕዋትካ እየን? እዋ። ኦ፣ ተዓዊትልኩም። እዋ። እዚ ኸ ዋላ እዚ ስፈታት ገለ? እዋ፣ ዋላ እዚ ስፈታት የምጻልና። ሰፌን ዘምጽኣ ኣሎ። እዋ። እዚኣ እንታይ እያ ትበሃል? ሽማ ጠፊኣትኒ ጸኒሓ። እዋ፣ እዚ ኮንሸርያ እዩ ዝበሃል። ኮንሸርያ። እዋ፣ እቲ ቢትዮ ኣብዚ ኣብ ስፈታት፣ ኣብ ጊባቦ ገብረኦ እየን። ኣብ ጊባቦ ብላዕሊ ሽልም የብልኦ። እሺ፣ ጽብቕቲ። ኣገልግል። እዚ ኸ፣ እዚ እውን ናይ ስፈ እንዲ ምሽ? እዚ ኸ ሽሙ እንታይ? እዋ፣ እዚአን መዛዘሚ እየን። መዛዘሚ እዩ ዝበሃል። መዛዘሚ። እቲ ሕልፍ ሕልፍ ኢልካ ዝግበር እዩ። እዋ፣ ሕልፍ ሕልፍ ኢልካ ዝግበር። እግሪ ጊባቦ ትርኢ ኣለኺ? ኣብ እግሪ ጊባቦ። እዛ ኮንሸርያ እንሄለት ኣብዚኣ። ኣብዚ ወይ ኣብዚ፣ እዋ፣ ኮንሸርያ ድማ ኣብዚኣ ትኣቱ። ወይ፣ እዛ ኸ መዛዘሚ እዩ። ወይ ኣብ መውረድ ጻሕሊ፣ መውረድ ጀበና። ኣብ ከምዚ ይገብሮ እዮም። ሕልፍ ሕልፍ ዝበለ እንዲ። እዋ፣ እዋ። ኣነለይ። ብጣዕሚ እየ ዘመስግነካ። እንዳመስገንኩ እየ ድማ። የቐንየለይ። ነዚ ቦታ ዝመሰልኩ ኮይኑ ተሰሚዑኒ ኣሎ። እዋ፣ ባህላዊ እንዲኸ፣ እዚ ባህላዊ መዋዕልትና ኮኑ ብዚኣ። እዋ፣ ንረኽበልኪ፣ ንረኽበልኪ፣ ከመይ ደኣ? እዚኣ ሚዶ እያ። እዋ፣ ሚዶ፣ እዚአን ዓበይቲ ሚዶ። ዓባይ ሚዶ። እዋ። እዘን ብጣውላ ዝተሰርሓ እዚአን ዳርጋ ኣብ ዓድና እየን ተሰሪሐን፣ ኣብዚ እየን ተሰሪሐን ኩለን። እዋ። እዚ እዩ ካብ ደገ ዝመጽእ እምበር፣ እዚ ኩሉ እዚ ብጣውላ ዝተሰርሐ ገለ፣ እዚአን ብቆርበት ዝተሰርሐ ናይ ዓካት እዩ ዋላ ኩሉ፣ እዋ። እዚ ብላኻ እዩ። ብላኻ። እዋ፣ እዋ፣ እዚአን ብላኻ፣ እዚአን ብቆርበት፣ ኩሉ ዳርጋ መብዛሕትኡ ኣብዚ ሹቕና ዘሎ። እዚ ዋላ ኣብዚ ተሰሪሑ። እዋ፣ ቆርበት እንዲ። ኩሉ እዩ ዝስራሕ ኣብዚ። እዋ። ኣነ የልና በል። ሓረ ገንዘብ፣ መዓልቲ። ሓረ ብሩኽ መዓልቲ፣ ኣሜን። ሓረ፣ ሓረ። በዚ ኸዓ ካልእ እንታይ ኣሎ? ኣሜን። እንዳመስገንኩ እየ። ስፈታት ኣሎ። ሓረ ይበሉ። መርሓባ፣ ሓረ። እዚ ዘለኹዎ ዕዳጋ ላኻ እየ መፅየ ዘለኹ። ንገዛኹም ህያብ ክትህብዎ ትደልዩ ፈታዊኹም፣ ተድንቕዎ ሰብ፣ ደስ ዝበለኩም ኣብዚኣ መፂኹም ከምዚኣ ግዝእ እዛ ኣቢልኩም ባህላዊ እዩ። ካልኣይ ከዓ ገዛኹም ክተወቅቡ፣ ገዛኹም ክተማዕርጉ በቲ ባህላዊ ትሕዝቶታትና ረእይዎ። ክፅብቕ መዓት እዩ። ካልእ ምጥቃልሲ ኣየድልየናን እዩ። እዚ ክንጥቀም ንኽእል ኢና። እውይ ክፅብቕ ብጣዕሚ። እግዚኣብሔር ይመስገን። ደሓን ዲኽን? ጽቡቕ። እዚ ክስታይ ኣላሚድክናና ኔርክን? እንታይ ደሊኸ ኔርኪ? እንታይ ኢኽን ኣላሚድክናና? ከም መሽረፈት ምስራሕ ርኢኽናና። መሽረፈት ምስራሕ ኣላሚደ። እወ። እንታይ ትሰርሕያ ኣለኺ እዚኣ? ናም? እዚኣ እንታይ ክትሰርሕያ ዘለኺ? እዚኣ ሕጂ ናይ ፍንጃል መኽደኒ። ኣሃ፣ መኽደኒ እዚኣ ሕጂ ፍንጃል ናይ ፍንጃል መኽደኒ። መኽደኒ። ኣሰይ፣ ክንደይ ደኣ ክትጽብቕ እያ? እወ። ሃመማ ከይትኣትዋ። እወ፣ ሃመማ ክንደይ ትሽየጥ ከይትኣትዋ እዚኣ? ፍንጃል መኽደኒት እያ። ክንደይ? እዚኣ 3 ቅርሺ። ዋይ፣ ክትጽብቕ። 10 ሃባ ንበላ ከምዚኣ። ናም? 10? እወ። ከምዚኣ ክወስድ። ክትወስዲ? እወ። እወ። ሃብና 10 ከምዚኣ። ሕጂ ዶ ክትወስዲ? ሕጂ ክወስዶ፣ እወ። እወ፣ ሕጂ ክትወስድዮ ዶ? ተኣዚዙ ድዩ? ተኣዚዙ እዩ። ተኣዚዙ ድዩ ኮይኑ? እወ፣ ተኣዚዙ እዩ። ተኣዚዙ ደሓን እዩ። ስጋዕ ጸገም የብሉን። ክውደአን። ሕራይ፣ ደሓን እዩ። ብትእዛዝ እዩ ዝመጽእ ዝደኣ። እዘን ጽቡቓት ሓሲብክየን። ፍንጃል ሃመማ እንዳኣተወት እወ፣ እንዳኣተወ ስለ ዝኾነ መኽደኒት እያ። እወ፣ ጽብቕቲ ብጣዕሚ። ምሽ ቡን ንሰቲ፣ እወ። ካብ ሃመም ድብል፣ በዚኣ ጌርና ክድን ነብላ። እወ። ጽብቕቲ እያ። ሰላም። ኣብ ኣሜሪካ እውን ፌቨን ብጣዕሚ እንታይ ሽሙ፣ ፌመስ። She is very famous. Thank you. Yeah. Thank you. እሳ ትሰርሖ ሙቪ ብጣዕሚ ደስ ዝብል። የቐንየለይ። ብጣዕሚ ዝገርም እዩ። የቐንየለይ። ብጣዕሚ። ከመይ እያ? ኣነ ከዓ ዕድለኛ እየ፣ ከምዚ ኢለ ከዓ ገጽ ዓይኒ ንዓይኒ። ከመይ መጺኻ? ከመይ መጺኻ? እንኳዕ ብሰላም ናብ ዓድኻ መጻኻ። ኣሜን። እንታይ ክገዝአልክን ማማይ ማዕረ? በዓል መኾስ ኣለኪ? መኾስ ዶ መኾስድ? እዚኣ መኾስ ክወስዳ እሞ ንሽሮ መግበሪት ትኾነኒ። ንሽሮ መስርሒት። በዚ ከዓ መግዓት ትኸውን። መግዓቲት እውን ትኸውን እያ፣ ሓቅኽን። ክንደይ እያ እዚኣ? መግዓት በዚ ዲኻ ትጉዕተላ? በዚ ወላ ትኾነ። ረጒድ እዩ እዚ ኢለ። ኣረ። ሕጂ ክንደይ እያ ዋጋ? ክንደይ እያ ዋጋ እዚኣ? እዚኣ ደሓን 25 እያ ዋጋ። የቐንየለይ ማሚተይ ማዕረ። እዚ ኩሉ ናይ ዓድና ድዩ? ኣብዚ ዝተሰርሐ እዩ? ኩሉ ኣብዚ ዝተሰርሐ እዩ ምሽ? ባዕልኺ ዲኺ ትሰርሕዮ ማማየ ከምዚ? እዚ ሕጂ ባዕልኺ ሰሪሕክዮ? እዚ ዓርኮብኮባይ እንዲ ኣውሊዕ። ኣውሊዕ እዩ። ኣውሊዕ ዓርኮብኮባይ እዚ። ኣብዚ ዓዲ ተሰሪሑ ማሽን ተጸሪቡ። እዋ፣ ክጽቡቕ ገይሮም። ኣውሊዕ እንዲ ማሽን ተጸሪቡ ረእዩ። እዋ፣ ክረዝንካ። እዚ ኸዓ መሬት ናይ ዓድና እዩ። ሓመድ። ቆሓይን፣ ኣብ ቆሓይን። እዋ። ናይ ቆሓይን እዚ ጀበና። እዋ። ቆሓይን ድመፀ እዩ። እዚ ኸዓ መሬት ናይ ደቀምሓረ ናይ ዓድና እዩ። እዋ። ካብ ደቀምሓረ ዝመፀ እዩ። ካብ ደቀምሓረ ዝመፀ እዩ። ኣብ ወፃኢ ከ ድመፀ የብልናን። ኩሉ ናይዚ ዓዲ። ዓድና እዩ። ዓድና ሃፍታም እዩ። ላኻ ኸዓ ዓርኮብኮባይ እዩ። ሕጂ ናይ ላኻ ስራሓት እዚ ኣሎ። ናይ ላኻ ስራሓት ካብዚ ጀሚርካ ኩሉ እዚ። ኩሉ ካብ ላኻ ዝተሰርሐ ውፅኢት ላኻ ማለት እዩ። እዋ። ብጣዕሚ ጽቡቕ። እዚታት ከዓ በዓል ኣብ መደበር ዝስራሕ መንከሽከሽ። እዋ። ውፅኢት ላኻን ውፅኢት ሓመድን እያ ዘላ እዚኣ ኩላ። ውፅኢት ላኻን ውፅኢት ሓመድን እያ ዘላ እዚኣ። ውፅኢት ላኻን ውፅኢት ሓመድን። እዋ። ውፅኢት ሓመድን ናይ ዓድና። ዕንጨይትን፣ ዕንጨይቲ ኸዓ ኣለና በብዝሃ። የቐንየለይ በል ማመይ ማዕረ። ባህሊ ናይ ባህልና እዩ። ጋማ፣ ጋማ ክቐርብ። እዋ። ጋማ ክገብራ። ክዳነይ ከ ጽቡቕ ዶ? ካልእ ክዳን ጀዲደይ ጽቡቕ ኣሎ ዶ? እዚኣ ግን ቁሩብ ጋማ ክትከውን። ጋማ ክትከውን ነይርዋ እዚኣ፣ እወ። ከነዕርያ ኢና። ምስ ጭንግዓታ፣ እወ። ሕራይ። ክትከውን ነይርዋ። ሕራይ። ኣብ ሃሩር ክኸውን። ናይ ሃሩር። እወ፣ ናይ ሃሩር። የቐንየለይ ማማይ ማዕረ። የቐንየለይ። ባዕለይ ዝሰራሕክዋ እያ፣ እወ። በየ ጊፍቲ ተባሂለ። እወ። ንሃሩር ክትኮነኒ ከላ። ጊፍቲ የቐንየለይ ማማይ ማዕረ። ብሩኽ መዓልቲ። የቐንየለይ ብጣዕሚ። ኣነ እንታይ ክገብር? ሓጎሰይ ላዕሊ በፂሑ እዚ ምርግጋእ ኣድልየኒ ኣሎ። ወይ ዘን ማማ ኸረይ፣ ምሽ እዚኣ መውረዲት ጀበና ተዋሂበ፣ እዚኣ ደኣ እሞ ጀበና እንድያ ተድልያ ኢላ ክትሰኣል ግን ኣይደለየትን እምበር በዚ ኣላ ምሳይ። ብጃ ክነተሰኣልኒ። ማራይ በቃ ተሓጊሰ ዘለኹ። በሊ ክስዕመኪ ደሓን ኣይትምልኡና ሓንሳብ ናብ ዝበሉ። ሓግዝኪ። ሓግዝኪ። Thank you, thank you. ፈትዩ። ብራቮ፣ ብራቮ። Thank you ማማይ ማዕረ። ፈጣሪ ሓግዝኪ። ኣሜን፣ ኣሜን። ወይ ሎማዓንቲ መዓት ብልጫታት እዩ ዘለኒ። ኣነ ዶ መሲል እዚኣ? ኣነን ጨጉረይን ናታይ ነዋሕ ኣይትብሉኒ። ወይ ከምዚኣ ኢልኩም ዝዓበኹም ኣዴኹም እንዳሰንከተት በቲኣን በቲኣን ትውጥጡ ዝነበርኩም እስከ ኣለና በሉ። ንእሽተይ ከለኹም ከምዚኢታት ትፈትዉ ነበርኩም፣ ዕንቁ ምንቂ። ረእይዎ፣ እዚ መመላኽዒ እዩ ነይሩ ቅድም። እንታይ እዩ ዝበሃል? እንታይ እሞ ዛዕጎል፣ ዛዕጎል እዩ ዝበሃል እዚ። እቲ ቁኖ ገለ ረእይዎ ክጽብቕ። እዛ ስእሊ ምሽ ክጽብቕ? ኣረ ፈትያ እየ። እዚ ኸዓ ካቴድራል፣ ባሕሪ፣ ባጽዕ፣ ገመል። ኣርማና እያ ገመል። ኣርማ ኤርትራ ምዃና ገመል ትፈልጡ ኢኹም ምሽ ዶ? ነቶም ቆልዑተይ። ቆልዑት ትከታተሉኒ ኣለኹም ዶ? ቆልዑት ኣለኹም ዶ? ኣለኹም ዶ? ባንዴራና ወቂቡ ዘሎ ሓደ ኤርትራውያን ምዃንና መለለይና እዩ። ካልኣይ ጽብቕቲ እንድያ። እታ ባንዴራና ሕብራ ብጣዕሚ እያ ጽብቕቲ። ንመመላኽዒ ኣዝያ ጽብቕቲ እያ። ሽዑ መንነትና፣ ሃገራውነትና ኸዓ ተርእየልና። እዚ ናይ መን እዩ? ናይ መን እዩ እዚ? ኣበይ ኣላ ደኣ? እንዴ፣ እዚኣ ክንደይ እያ? እዚኣ ደልየ። ናዙ ኸ? 20? ወፂኣ ኣላ? መኩ ወስዳ ዶ? ኣውፅለይ በሊ። እዚኣ ናይ ደልየ። እዘን ዶ ጽቡቓት እዘን? ኣነ ትሕሸኒ። ንምጽባቕ ደኣ ኣብዚአን ዶ ሓይሻ ፎርማ? ኣበይ ትሕሽ እንደ? ኣብዚአን። እታ ጽቡቕቲ ዝበልካያ ግበረለይ። ዋጋ ኸዓ 20 ማለት እዩ። 20 እዩ? ዋጋ ኸዓ 20። ኩሉ ጽቡቕ። ብጣዕሚ። ኩሉ ሰዶ እዩ ዝመጸካ ግን። ዓይንኻ እዩ ዝብል። በቃ ከምዚ ትርእዮ ዘለኺ ኣብ ናይ መፍትሕ፣ ኣብ ናይ ክሳድ ገለመለ፣ በቃ ነቲ ባንዴራ ሃገርና ኣፍልጦ ንምሃብ ኣብ ኩሉ ብኩሉ ነገር ማለት እዩ፣ ብቆርበት። እዋ። ማራ ጽቡቕ፣ ከምዚ ምግባርኩም ማራ እዩ ጽቡቕ። ብጣዕሚ። እቲ ብዙሓት ዘረባ እኮ ሃገሩ ዳርጋ ፈልጥ ቆልዓ ዝበዝሐ ዝኾነ። እዚ ሕጂ ቆርበት እዩ ዳርጋ ነባሪ ስራሕ እዩ። እዋ። ዋላ ንቱሪዝም ከኣ፣ ዋላ በጻሕቲ ክመጹ ከለዉ ኤርትራ በጺሖም ረጊጾም ከም ዝኸዱ፣ ከምዚኢታት ገዚኦም ክኸዱ ደስ ይብሎም እዩ። ማራ፣ ማራ። ማራ ጽቡቕ እዩ። ተደላዪ ነገር እዩ። እዚ ካብ ኩሉ እንታይ ኳሊቲ ናይቲ ስራሕ ብጣዕሚ እዩ ዋላ ኣብቲ ግዜኡ። ቆርበት ድዩ እዚ? እዋ፣ ቆርበት እዩ። እዋ፣ ቆርበት እዩ። ጽቡቕ። ንገርመኪ እዚ ኣብ በዓል ቱርኪ ገለ ተሰሪሑ እዩ ዝመጽእ። ባንዴራናስ ክሳብ ክንዲ ምንታይ ኣፍልጦ ኣለዎ ኣብ ዓለም? ማራ። ከምኡ እናገበርና ኸዓ ንሕና ክነፍልጣ እዩ ዘለና። እዋ፣ እዋ። ባዕልና ኢና ክነፍልጣ ንኽእል። ጽብቕቲ መሪጽካለይ። ጽብቕቲ። መዓቀነይ ከዓ ኮይና። እዋ። ጀነራል ኸዓ እስኹም ማለት ንሕና ንስኹም እንተሓጋጊዝና ኣፍልጦ መሃቢት ስራሓትና ማለት እዩ። ንሕና ከምዚ ተኸዲንና ኣብ ሜድያ ስለ ንወጽእ። የቐንየለይ በል። Thank you. 20 ቅርሺ እዚኣን ህለትካ። Thank you. Thank you. Thank you. ንእሽተይ ማሕዘል ርኢና ጸኒሕና። እዚኣ እታ ዓባይ ማሕዘል፣ ናይ ብሓቂ ትሕዘለላ ማሕዘል እያ ትመስል። ከመይ እየ ዝገብራ? ከምዛ? በዛ፣ በዛ ሰሪት ኣላት። ኣወከ ቆልዓ ገይራ ሓዚለላ ነይረ ከምዚኣ። ክጽብቕ ምቹእነት ከ ኣለዎ ንቆልዓ። ወላ ንዓኻ ኸ ምቹእ ክትሓዝል ከለኻ። ከመይ ስራሕ ከመይ ኣሎ? እዚአን እየን ቀንዲ መስጠናኒ ዘለዋ። እዚ ናይ ባሕሪ ኮራል እንድዩ ምሽ? እዚ ኮራል ሪች ማለት እዩ። ብዙሕ ዓይነት ኮራል እንዲ ዘሎ። ኣረን እውን ኮራል እዩ። እዚ እዚ እቲ ከምዚ ክስታይ ዘለዎ እዩ። ሽዑ ባንዴራ ኤርትራ ጌርካ ናይ እዝኒ ጌርካ ክጽብቕ። ምስ ነቐጸ እዚ ዘየድሊ ክፋል ናቱ። እዋ፣ ሕጂ ረዚን ዶ ኸውን ንናይ እዝኒ? ይኸብድ ዶ? ፎኪስ እዩ። ጽቡቕ። ባዕልኻ ኢኻ ትለኽዮ ሕብሩ። እዋ። ኧረ። ኧረ። ኣይብንጥሰኒ። ደሓን። እስከ? ፎኪስ እዩ ግን ዋ። ውይ። ኤርትራዊት ምዃነይ ከመይ? ናብዚ ኣነ ጽብቕቲ ኣላ ምሽ? ንኸምዚ ንቕድሚት ገጻ፣ ናብ ገጽ ቅድሚት። ንኸምዚ ምስ በልኩ። ንኸምዚኣ ትብል። እዚኣ ክወስዳ እየ። ክንደይ ዋጋ? 50 እንዲና ንሓስቦ፣ 40 ናይ ኣድቨርታይዝመንት። Thank you. ጽብቕቲ ዶ? ኣይዋ። ማሻኣላህ። እዚኣ ናይ ክሳድካ እዚኣ ዶ ሓቅኻ? እዚኣ ከዓ ኦረዲ ምሳ። ናይ ክሳድ ኣላታ። ናይ ክሳድ ኣላታ። ሓምቢ ጅርባይ ደኣ ኮነ ክኸይደ። ሓምቢ፣ እወ፣ እዚ ኣለኒ እንዲ። ደሓን እየ። ድሕሪ ሕጂ ኣብ ካልእ መደባትና ከምዚ ደቂ ዓድና ዝፈረየ ንዓድና ዘመልክት ስራሓት ሒዝናልኩም ኢና ክንመጽእ። ብጣዕሚ ጽቡቕ ስራሕ እዩ፣ ብጣዕሚ ደስ ኢሉኒ ብጣዕሚ። እዚ ኸዓ ሓድሽ እዩ ዝስራሕ ዘሎ። ትንቅሾ ኣለኻ። ክጽብቕ። ኣርቲስት ኢኻ ማለት እዩ። ቀባኢ ኢኻ። ቀባኢ እዩ። ዋው። ነቒጹ እዩ ዘሎ እዚ። ነቒጹ። ነቒጹ። መወዳእታ ጥራሕ እዩ ዝዛዘም ዘሎ ብጫ። ብጫ። ከምዚ ክኸውን መወዳእታ። ዋው፣ ጽቡቕ። ብጣዕሚ ጽቡቕ መዓት። ከበሮ ኣሎ። እዚኣ ንወዲ። እዚኣ? እዚኣ እንዳ ዕጣንኪ እያ። ኦኬ። እዚኣ ዋላ እቲ ምንኣሻ ገለ ደስ ክትብለካ። እንዳ ሽኮር እያ። ዓባይ እዚኣ። እዚኣ ዓባይ እንዳ ሽኮር እያ። ማንካ መውፅኢት ኣላታ እዚኣ። እዚኣ ከዓ ጣውላ እዩ። መቦኮር እያ። እዚ ኣውሊዕ እዩ። ካብ ኣውሊዕ እዩ። ዋው። እዚአን ሰለስቲአን። ሕጂ ፈናጅል እዚ ካብዚ ፊንጀር ንህለ። ባንዴራ ኢትዮጵያ። ዋላ እዚ ተነቂሹ። ፊንጀር። ሮዲ ሕጂ ባዕልኺ። እንታይ ወፂኣኻ? ብክልቲኡ ሸነኻ። እዚ። ክፅብቕ ምሽ ዶ? ቢያተን ካላተን። እዚኣ ናይ እዚኣ እያ። ናይ እዚኣ፣ ካብዚኣ። እዋ። እዋ። ቡን ጥራይ ተሪፋትኒ። ክትጽብቕ። እዚ ቢያት እውን ኣለኪ፣ ናቱ ሓፍ መበሊ መቐመጢ። እዋ፣ ንሱ ኸዓ ከምኡ ዝተነቀሸ እዩ። ብጣዕሚ ጽቡቕ። ዝተነቀሸ እዩ። ብንኡስ መጠን ከዓ ንቆልዓ ናይ ቆልዓ መጻወቲ። ባህሎም ንዝፈልጡ ናይ ደገ። እዋ። እዚ። ራእይዎ እዚ። ንደቅኹም ባህላዊ እንዳረኣዩ እንዳተላመዱ ክዓብዩ፣ ብፍላይ ነተን ኣዋልድ ማለት እዩ፣ ከምዚኣ ምሽ ትገዝኡለን ኣብዚኣ መጺኹም፣ ሽዑ መሽረፈት ኣላታ፣ መንከሽከሽ ኣላታ፣ ፋርኔላ፣ ጀበና ኣላታ። እዚኣ ኸዓኒ እታ እንዳ ቡን እያ ከምዚኣ። ማራ ክትዝንጥ። ውይ፣ ክስታይ ካብ ተገይርዋ እዩ። መንቀርቀር ከ ኣለዋ። ናይስ። ስለዚ ኩሉ ግዜ ናብዚኣ መመጺኹም ዓድኹም ክትርእዩ ክትመጹ ከለኹም ኣብዚኣ ከይበጻሕኩም ከይትኸዱ። እዚ ኣብ ርእሲ ገበርቲ ባዕልና ክንገብረልኪ። መኾንብያ። ምስ ዕንቁኺ። ኣይዋ። ኣላ ዶ? ብጣዕሚ። ኣጸቢቓትለይ ዶ? ብጣዕሚ። ብጣዕሚ ጽብቕቲ። ከመይ ረኺብኩም ንስኹም ከ? እዚኣ ኣብ መዓስ እያ ትግበር? መርዓ፣ መርዓ። ኣብ መርዓ፣ መርዓት። ቀዳም ድዩ? በዚ ገይራ። እዚኣ። መኾንብያ ገይራ። መኾንብያ ኣለኪ ኣብ ገለ እዋን። ከምዚኣ መኾንብያ ጌርኩም ተመርዓኺ። ኩሕሊ ክትኩሓሊ ከለኺ ኸዓ እዚ። ከም ኣንደበት እያ ላዕሊ ገዚአ ጸኒሐ። እዚኣ ግን ምዛ ናይ ክሳይ ትመስል ዶ? ምዛ ትመስል። ምዛ ትመሳሰል። እንዳ ኩሕሊ። እንዳ ኩሕሊ እያ እዚኣ ኸዓ። መኾንብያ ጌርክን ከምዚኣ ጌርክን ዝተመርዓኽን ተዘክሮታትክን ከመይ? ተዘክሮታት ኣሐድሳ ኢኽን ተዘክሮታትክን? እዚ ብዕንቁ ጌርኪ። እዋ። ትኩሓላ ኸዓ ጠቢቂ ትኩሓላ። ከዓ በዚ ኣጋጣሚ እዚኣ ኸዓ ናይ ኢድ። እዋ። ካብ ዕንቁ እዚኣ ክነውፅኣ ንግዚኡ። ሕራይ። መእተዊት ክሳይ ኣላታ። መእተዊት ኣላታ። መስቀል እዩ ጽቡቕ እዩ። ክትጽብቕ። ስጋ ኣለዎ። መስቀል እዩ ጽቡቕ። Thank you። መስቀል ተወፂእካ ይጸንሕ። እዋ። ጽብቕቲ። ኣነለይ ከምዚ ዓይነት ስራሓት እንዳበንኩም ክተማዕርጉ ትደልዩ ከምዚ ጌርኩም እዚ ናይ ባህላዊ ንደቅኹም ክተላምዱ ረኣይና ንኣሽቱ ነገራት ከምዚታት ዲኖ ከኣ ኣሎ። ዲኖ ተሰኣለሉ ኣብ ዮናስ ኢልኩም ኣብዚ ዕዳጋ ላኻ እንድሕር መጺኹም። ኣደይ.com ኢንተርኔት። ኣደይ.com። ኣደይ.com ትብል ዌብሳይት ከኣ ኣላቶም፣ ብኡ ክትረኽብዎ ትኽእሉ ኢኹም። እዚኣ ደሓ ምሳይ ኣነ ሒዘኩም ክመጽእ እየ። ኧረ እምበር። ቴንክ ዩ ሓወይ። ገንዘብ። እዚኣ ጽቡቕ። ናይ መድኃኔ ዓለምን ናይ ኣዴና ቅድስት ድንግል ማርያም። ኣይዋ፣ እዚኣ ጽብቕቲ እያ። ኣርቲስታና መኪና ክንገብረሉ ኢና እዚኣ። ክትሕልወና። ክሕልዉና እዮም ክልቲኦም ኮይኖም። ካልእ ከዓ ካልእ ኸ? እንታይ ክወስድ እየ ካልእ? እዚ ከዓ ኣለኪ ቢያቲ፣ ባህላዊ ቢያቲ ኮይኑ ክዳን ዓብደላ ካን ኣሃ፣ ዓብደላ ካን እዩ። ኣብ ቢያቲ ጌርናዮ ኣለና ማለት እዩ። ብጣዕሚ ጽብቕቲ። በቃ ካብዚኣ ሃብና። እዚኣ ከማን ዓብደላ ካን ሆሜ ማለት እዩ። ፍንጃል ኩሉ ኣለዎ፣ ወላ እንዳ ቡን እውን ብዓብደላ ካን ይንቀሽ እዩ ዘሎ። ጥበብና ረእይዎ። እንዳሓደረ እንዳሓደረ እዩ ዝውስኽ። ረእይዎ፣ እዚ ናይ ክዳን እድያት ናይ ዓብደላ ካን ኸዓ እዚ ተነቂሹ እዩ ዘሎ ትርእይዎ ዘለኹም። ናይ ቡን መቐረቢ ኢና ክንወስድ ኢና። ኣይሃስስ ወላ ሓንቲ ከውን እዩ ምሽ? ወላ ሓንቲ በርኒች እንድዩ። እዎ። በቃ እቲ ሕብሪ ኣይእለይን። ስልኪ ይጸልእ እምበር፣ ስልኪ ይጸልእ። ገለ ክትሓጽብዮ ትኽእል እያ። እዎ፣ ስልኪ ዳ እንታይ ኮንካ ትፍሕፍሖ ኢኻ እሞ። እዋ። በቃ ሃረይ ኣነ የለ። ኣይ ገንዘብኪ። እሺ። ባርከስ ፍትዋት ተኸታተልትና፣ መስቀል ኣብ ዕዳጋ ላኻ ሒዘኩም መፂአ ኣለኹ። ንኹልና ኣብ ዘለኹሞ ኣብ መላእ ኩልና ዓለም ኮይንኩም ነዛ መደብ ትከታተሉ ዘለኹም ተዓዘብቲ ህድሞና ነባሪት ርሑስ በዓል መስቀል ይግበረልኩም እናበልኩ ናብ ካልእ መደብ ሒዘኩም ክኸይደ። ምሳይ ወዓሉ። ሰላም ሰላም ፍትዋት ተኸታተልቲ ህድሞና ነባሪት፣ ሎሚ ኸ ናበይ ናበይ ንመስል ፈሊጥኩሞ? ቆቋሓት እንዲኹም። መቸም ካብ ሰንበል ሕልፍ ኢልካ ዘላ ዓዲ መን ምዃና ትፈልጥዋ ኢኹም። እዚኣ ኸዓ እንዳ ኪዳነ ምህረት ሰንበል እየ ክሳለም ጸኒሐ። ካብ ሰንበል እልይ ኢልካ ናብዛ ቀይሕ ሓመድ እንድሕር ኣቲኻሲ ፍልጥቲ እያ ዶ? ዳዕሮ ጳውሎስ ኢና ክንከይድ ሎማዓንቲ። ሓድሽ ክዳን ተኸዲነ። ጽቡቕ ዶ? ያኔለይ። እምበኣርከስ ፍትዋት ተኸታተልትና፣ ሎማዓንቲ ከዓኒ ኣብ ህድሞ ኬድካ ዝግበሩ ንጥፈታት ክነርእየኩም ቀኒና ኢና። ናይ ሎማዓንቲ ንጥፈት ከኣ ግምትኩም ኣብ ኮመንት እንዳቐመጥኩም ክሳብ ኣብኡ ዝበጽሕ ግን ኣይነግረኩምን እየ። ኣብ ምስ በጻሕና ክነግረኩም እየ ማለት እዩ። ዝተፈላለዩ ኮመንትታትኩም የንብቦ ኣለኹ። ብጣዕሚ የቐንየለይ ስለቲ ትገብሩልና ዘለኹም ደገፍ፣ ስለቲ ትቡና ዘለኹም ምስጋና ብጣዕሚ ብጣዕሚ ኢና ንሕና ከማን ነመስግነኩም። ንዓኹም ዕድመን ጥዕናን። ብናትኩም ጠለብ መሰረት ኩሉ ትጽሕፍዎ ዓድታት ክንበጽሖ እንዲና። ሎሚ ኸዓኒ ንዳዕሮ ጳውሎስ ኣብ ህድሞ ዝግበሩ ንጥፈታት ኣይሰማዕኩኹምን። ተረዲኣትኒ ላቡ፣ ከምኡ ኢና ክንገብር። ናይ ሎማዓንቲ ንዓዮ ዕዮ መቸም ፈሊጥኩም ኣለኹም ንዑናይ። ንሰግራ ዘለና ዱርጋ ሕልፍ ኢልና ሽዑ ላዕላይ ዓዲ፣ እቲ ላዕላይ ዓዲ ዝበሃል ናይ ዳዕሮ ጳውሎስ ጤሳ ወዲእና ክንበጽሖ ኢና ሕጂ። ቀይሕ ኩሉ ዝሓመዱ ጎቦ። ፕሮግራምና ገዲፍና ዝመጻና ንዓዲ ባዕዳዊ ንወስድ። ዓዲ ዳዕሮ ጳውሎስ ሕልፍ ምስ በልካ ከዓኒ ዓዲ ራእሲ ትበሃል ዓዲ እያ ዘላ። ደቂ ዳዕሮ ጳውሎስ ኣለኹም ዲኹም? ምስጋድ ከዓ ብድሕሪኡ ከዓ ምስጋድ ዝበሃል ኣሎ። ሓጻር እያ፣ ካብ ኣስመራ ሰምበል ሕልፍ ኢልካስ ዳዕሮ ጳውሎስ ኢኻ ትረክብ። ብፍላይ እዚ ጤሳ ዘሎ ሲ በቃ ምስ ሰምበል ዳርጋ ጥቓን ጥቓን እዩ ዘሎ። እዚ ኸዓ እንዳ መድኃኔ ዓለም ቤተ ክርስቲያን ኢና በጺሕና ዘለና። ዳዕሮ ጳውሎስ ላዕላይ እየ በጺሐ ዘለኹ። ኩሉ ኢደይ ቢዚ ኮይኑ ራይዎ። ብኹሉ ተሰኪመ ኮይነስ ነዛ ጽላል ዝሕዘለይ ስኢነ እምበር እዛ ጸሓይ ኣብዛ ርእሰይ እያ ዘላ። ሕጂ በጺሐ ኣለኹ። ክልተ ወሓላሉ፣ እታ ሓንቲ እኮ ሓፍትና ኢና ንብላ፣ እታ ሓንቲ ኸዓ ኣዴና ትኸውን ዘላ። ከላልየኩም ምስአን ኢና ክንውዕል። እቲ ውሕልነት ናይ ኣዴታትና ሎማዓንቲ ጽቡቕ ገይረ ከርእየኩም እየ። ካልኣይ ከኣ እዚኣ ሮዳሲ እንታይ እያ? ዝኸደቶ ቦታ ንመጀመርታ ግዜ ትኸዶ። ዝኾነ ትፍትኖ ንመጀመርታ ግዜ እንዲኹም ትብሉኒ። ሎማዓንቲ ግን ዝፈልጦ ዓድን ዝፈልጦ ስራሕን እየ ከላልየኩም። ንዓናይ ምሳና ዋዕሉ። በጺሐ ኣለኹ። እዚ ካንቸሎ ትርእይዎ ኣለኹም። ሃምባ ሃምቦ ድዩ ዝበሃል? ሃምባ ሃምቦ እዩ መሊኡ ዘሎ። ግን ልሙዕ እዩ። ናይ መስቀል ዝኾነ ሆየ ሆየይን ሸዊትን ሒዘ መጺአ ዘለኹ። ሎማዓንቲ ሓሙስ ኢና ንስእል ዘለና። ቀዳሚ መስቀል። ሕጂ ክንበጽሕ ኢና። ሰላም፣ ከመይ ውዒልክን? ጋሻ ትደልያ ዲኽን? እዚ ኣብ እዝሪ ክገብራ ንዕድም። ኣብ ስራሕ መጺናክን ሓቅኽን። ጽቡቕ። እሞይ መዓረይ። ጓጓለይ። ከመይ? ከመይ ከ? ማማ ሓዲ እየን ዝበሃላ እዚአን። ርትሽኮ፣ ሮዲ። ከመይ? ደሓን ዶ? ከመይ? ደሓን ዲኽን? እንኳዕ ደሓን መጻእክን። እንኳዕ ደሓን መጻእክን። እዚአን። እንኳዕ ደሓን ጸናሕክን። ኣብ ስራሕ እየ መጺአክን። ጸገም የብሉን። ኣጽኒዐ እንዴ? ጸገም የብሉን። ክትሰርሓ ከለኽን ክመጸክን እየ ደልየ ነይረ። ጽቡቕ፣ ኣብ ጽቡቕ ግዜ ረኪበ ኣለኹ። ቀዳሚ ኣውደ ዓመት መስቀል፣ ርሑስ መስቀል ይግበረልና። ኣሜን። ኣሜን ማማ ሓዴ። ሕራይ በላ። ኮፍ በሊ በሊ። ወይ ጸሓይ ዘላ። ገለ አይደል። ገለ። እሺ። በጺሕና ኢና ዘለና ፍቱዋት ተኸታተልቲ። ከምዚ ትርእይዎ ዘለኹም ምስ ማማ ሓዱን ምስ ሩትን እየ ሎማዓንቲ ክውዕል። መቸም በዚ ዘለኽዎ ኣስተውዒልኩም ኣለኹም እንታይ ከም ንገብር። ተረዲእኩም ዶ ኣሎ? እዚ እንታይ እዩ ዝጠቅም? እዚ ዝልዕለይ ዘሎ ኸ እንታይ እዩ ዝጠቅም? ትፈልጥዎ ዲኹም? ሎማዓንቲ ኣስፊሕና ክነዕልለሉን ክንላምዶን ክንፍትን ኢና። ምስዘን ወሓላሉ ኣዴታትና። ኣዴታትና እቲ ናይ ኣዴታትና ዝነበረ ዝተሰጋገረ ውሕልና ናባና ንኽነስግሮ እዩ እቲ መደብ። ምሳና ዋዕሉ። ጤረ እንታይ እያ ትስፈ ዘላ? ሰፍኢ። ሰፍኢ ሕጂ ድያ ተጀሚራ? ወ። ወዲ ተሓጸቢ ማርታ። ቀለል ኣቢለኪ። ተሓጸቢ። ኖ፣ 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 ኖ። ባዕለይ ተሓጸቢ። ኣብዚ ጭቃ ከይገብረልክን ዝለኻ ከይባላሸወልክን ናብዚ ክጽጋዕ እየ። የቐንየለይ። ጸሓይ ርእሲ ርእሰይ ሃሪማትኒ እንድያ። ምስኣ ገይረ ክዝሕል። ስማዕኩም ደሎ ነዚ ነዲደ ዝጸናሕኩ ጥሽ ሃርጸበ። ማይከ ማይ ይርከብ ድዩ? ማይ ደሓን እዩ፣ ጽቡቕ ኣሎ። ማይ ኣሎ። ማይ ኣሎ? ማይስ መሊኡ ወይ ዳዕሮ ጳውሎስ። ኣይሰኣኑን እዩ። ኣይሰኣኑን እዩ። ዋ፣ ግንባር ኢና ጸኒሕና ኣብቲ እግረ መንገድና። ከማና የማስልኩም። የማስልኩም። እዚኣ ኣነ ላቢ ክገብራ ሩት ሓፍተይ። በለኪ። ኣረ። ኣይ። ኣይ እምበኣር። ከመይ ኣሎ መስፈ? ጽቡቕ ኣሎ። ትቀዳደማ ኢኹም ዘለኹም? ማማ ኣፍሪሰልኩም ዘሎ። ደሓን። ስልዕለይ ዘሎ ዘርኣ። ተቓቒልናዮ ክትርእየልና። ኣሰይ። እቲ ባህሊ ዓድና። ኦይ፣ ክብረት ሃብክን። እወ። ጽበያን እየን ጸኒሐን ረኣይወን። ስፈታትን ተቓቒለን። ገለ መለ። ኣነ ከዓ ምሳኽን ክሰፊ እንደ ደኣ ደልየ። እሞ ከነላምደኪ ደሓን መስፈ ኣለኻ ንከደኪ። መጀመርያ መስፈ ነዕልል። መስፈ ሃብያ ሓዲ። ከምቲ ኣዴታትና ኣቦታትና ዝብልዎ ሲ፣ እወ። ናብራ ሃገረሰብ፣ እቲ ናይ ቀደም ሰብ ኣብ ላኻ፣ ኣብ ሓመድ፣ ኣብ ቆርበት እዩ ኩሉ መሳርሒታቱ ዝጥቀም ነይሩ። እወ። ብላኻ ይሰርሕ፣ ብሓመድ፣ እዚ ኩሉ ብሓመድ እዩ ተሰሪሑ ዘሎ። ጀበና፣ መጎጎ፣ ብቆርበት ከዓ እዚ ኩሉ፣ እዚ በዓል ማእሲ። ማእሲ ኣሎ። ብቆርበት ዝስራሕ ከዓ ንሱ። እወ። ሕጂ እዚ ከዓ ሓደ ካብቶም መጀመርታ ከምዚ ክብሎ ዝጸናሕኩ፣ እቶም ኣቦታትና ኣዴታትና ቅድም ኣብ ሃገረሰብ ካብዘን ሰለስተ እዚአን እዮም ኩሉ መሳርሒታቶም ዝሰርሑ ነይሮም። ሎሚ ክንድህስሳ ፈቲና ዘለና ከዓ ስፈ እያ። ብላኻ ዝስርሑ ነገራት ብጣዕሚ ብዙሓት እዮም። ኣብዘን ዝሓለፋ ክፋላትና ብዙሕ ብላኻ ዝተሰርሐ ነገራት ርኢና ኢና። ካብታ ክንሓቑነላ ዝበልና ኣልባ ነይሩ፣ እቲ ሰፍኢ ንጥቀመሉ ዝነበርና፣ እቲ ቅርጫት ገለ ብምሉእ እሱ ብላኻ ዝተሰርሐ እዩ። ከመይ ጌርካ ይስራሕ፣ እንታይ እንታይ እዩ ዘድልዮ ክሕብራና እዩ። ምሽ ዶ? እወ። ተዕልላና ዲኽን? እንዳሰራሕክን ምዕላል ትፈትዋ ዶ? ቀደም ቀይሕ ሕፅን ንገብራሉ ነይረን። ቀይሕ ሕፅን ምንታይ እዩ? ከምዚ ናይ ዘንቢል ትርእዮ ዘለኺ። ሕብሪ ዝሰትየ ላኻ። ሕብሪ ዝሰትየ ላኻ። እወ፣ ቀይሕ ሕፅልሚ እዩ ዝበሃል። እወ፣ ቀይሕ ሕፅልሚ ይበሃል። እወ። ሕጂ እዚ ላኻ ንኽልስልስ እንታይ ኢኻ ትገብሮ? ኖርማል ዲኻ ትሰፍየሉ? ማይ ውዕይ ኣልምጥ ኣቢልካ። እወ። ተኣልኮ። ኣሊኽካ ተለስልሶ። ተለስልሶ። ሽዑ ከም ድሌትካ ተዓጻጽፎ ከም ድሌትካ ተዓጻጽፎ። እወ። ካልእ ኸ? ኣብ ጎማ ከም መሳርሒ እዚኣ እያ። መስፈ። ላኻን መስፈንን። ድርቂ። ድርቂ ኸዓ እዚ እዩ። እወ። ኣሎ ድርቂ። እዚ እዩ ድርቂ ኸዓ ዝበሃል። እወ። ከም ዓል ስታይ ክኾነልና ምእንታን ከይናፀና እቲ ላኻና ኣብ ጎማ ንገብሮ። ኣብ ጎማ እዩ ዝኸውን። እቲ ላኻ ኸዓ ትመርጽ ኢኻ ምሽ? ማማ ቅድም ትሰፊ ነይራ እንድያ? እወ፣ ጻዕዳ። ጻዕዳ ክኾነላ ኢላ ከምዚ ገይራ ትሪኦ ነይራ። ከይዕምላ። እወ፣ ከምዚ። ኣብ ጸሓይ ጌርና ንሪኦ። ኣብ ጸሓይ እወ። ከምዚ እዚኣ ገይራ ፍልጥ ፍልጥ እያ ተብለን። እወ። ጻዕዳ ድዩ ዓማል ድዩ ኢልካ ትሪኦ። ዓማል ከይተበሰለ ዓማል ኸውን ድዩ? ድሕሪ ኣብ ጎማ ከይተኣለኸ ከሎስ ከምኡ ኢልካ ትሪኦ ኔርካ ቀደም። ድሕሪ ቀኒኻ ይዕምል እዩ። ይዕምል እዩ፣ እወ። ይብጩ። ሽዑ ድርቂ ንገብሮ እንተ ዓሚልና ኸዓ። እንድሕር ዓሚሉ ኸዓ ድርቂ ኸውን። ድርቂ ኸውን። ሩቲ ኸ እንታይ ክትሰርሒ ዘለኺ? ኣነ ኸዓ ደቂቕ ስፈ። ተጀሚራ እንድያ ደላ እዚኣ። እዋ። ንመብልዕ ቁርሲ ትኸውን። ኣሃ፣ ሕጂ ከምዚኣ ኢላ እያ ትጅምር ኩላ። ከምዚኣ ኢላ። ከምዚኣ ኢላ ትጅምር፣ እንዳኸበበት። መጀመርታ ከመይ እያ እሞ? መስቀል እያ ክትገብርያ። መስቀል መስቀል እያ ክትገብርያ። እቲያ ኣምፅያ እሞ። እታ መስፈ። ሕራይ ንህለት። ቡን ክንገብረላ እዛ ጋሻ። ኖ፣ ኖ። ኣብ ስራሕክን ናይ ደሓን ኣይትኳለፋ። ደሓን እንዳሰራሕና ዋላ ሓንቲ ጸገም የብሉን። ደሓን፣ ደሓን። ጸገም የብሉን። ኣነ ከማታን ምሳኽን ክፍትን። ቡን ደሓን ብገዲ እንዲኺ መጺኺ። ደሓን ጸገም የብሉን። ኣብ ቀረባ፣ ኣብ ቀረባ እያ መጽየ ዘለኹ። ዋላ ቀረባ ምጽእ እምበር። ከምዚኣ መስቀል ከምዚኣ እዚኣ ንምሕዚን ከምዚኣ ጌርኪ። ሕራይ። ቅድሚ ምጅማራ ግን ሩተይ ቡንየ ሻሂ ቅድም ደይ ትብልያ። ክንብላ ኢና። ክንብላ ኢና ሕራይ። እስከ ሽዑ፣ ሕራይ። ናበይ? ናብዚ? ክደግማ? ናብ ኩሉ? ስእለ ብዝመፀለይ? በዚኣ ከዓ ኣምፅያ። ናብታ ኢድኪ ደላ ጥወያ። በቃ፣ ሕጂ ንኹላ ኤክስ ገይረያ። እዋ፣ ሕጂ ኣብዚኣ ውግኢ። ኣብዚኣ ወጊእኺ፣ ነዚኣ ኣምፅያ እሞኒ፣ ኣብዚኣ ውግኢ። ኣብዛ ማእኸለይቲ። ኣብኣ ወጊእኺ፣ እሰርያ። ንኹላ ከላግባ። ከምዚኣ ጌርኪ እንዳተጠወየት እያ ትመፅእ። ኦኬ። ኣብ ማእኸል ምዃና። ናብዚኣ ሓንቲ እያ ትመፅእ። ኣተሓዛ ጽቡቕ ኣለኺ፣ ኣለዎ ድዩ? ጽቡቕ። ጽቡቕ ኣለኺ። ጽቡቕ ኣለኺ። ፍቕሪ ኣለዎ። ኢድኪ ከይትወግኢ ተጠንቀቒ፣ እዛ ጓለይ። ጸኒሑ ተቐቢላትኒ ጸኒሓ እታ ኢደይ። ሓደ ከይበልኪ? ሓደ ከይበልኩ። ሕጂ ነዚኣ፣ እዋይ፣ እዚኣ ዳ ዚግዛግ እያ። ቁረጽ እያ በዚኣ ኣብ ስኒ። ቁርጽ ኣዶ ኣብ ስኒ? ቁርጽ ኣብልያ ኣብ ስኒ። ኧረ። ከምዚኣ ጌርኪ። ከምዚኣ ጌርኪ። ኣብልያ ከምዚኣ ጌርኪ። ከምዚኣ ጌረ። ነዋሕ ለኻ እያ በጺሓትኒ ግን። ዕድል ጌርኪ። ዕድል ጌራ ተወዳእኒ። ተወዳእኪ እያ ዝያዳ። እዛ ዓይኒ ትሓትት እያ። ዓይኒ ትሓትት እያ። ዓይኒ ንህለኪ እንታይ ደኣ? ሕጂ ንኣምሰና ስለ ዝኾነ። ወጊአ ነይረ ጠፊኣ። ውግያ ድገም እያ። እዚኣስ ከም ናይ መርፍእ ዶ እታ ክትከውን ነይርዋ እዛ ክስታይ? እታ ለኻ ኣብታ መርፍእ እቲኻ ዶ? እወ። ከማ ጽብቕቲ ምኾነት። ነዘን ዓይኒ ዘይብለን ደኣ፣ እወ፣ ንሕና ከማን እቲ ኣዒንትና ራእይ ኣሪጉ እዩ። እወ፣ ጽቡቕ ኣለኽን። ብሓቦ ኢና ንጽሕፍ ዘለና። ንምንታይ ተኣወንክዮ እንዶ ኣበይ በጺሕኪ? ኣይ፣ እሰይልካይ ግን። ሕጂ ከምቲ ግዜ እምበር፣ ከምቲ ቀደም ርኢኺ ንሰፍዮ ነበርና፣ እንዳዓበና ስለ ዝኸድና ሕጂ። ንምውፃእ እያ ተሸግረካ እምበር። ኣጆኺ። ኣብዚኣ ሰብስሐያ ነይረ። ዓፂፈያ ግን። ኣጆኺ፣ ከምዚኣ ጌርኪ ንትጥወይላ። ከምዚኣ ጌርኪ ዶ ጠዋዊኽያ ዶ? ከምዚኣ ጌርኪ ኣብዚኣ ዶ ትወግኢ? ኣብዚኣ፣ ኣብዚኣ ኣምፅእ ኣቢልኪ ኢድኪ ከዓ ማይ ጥምዕ ተብልያ እንድሕር ነቒፃትኪ ንፋስ እንድሕር እዚ እውን እልይ ተብልዮ። ከምዚኣ ጌርኩም፣ ከምዚኣ ጌርኪ እዚኣ ሓንቲ ወጊእኺ ስቕ ኣይኮንክን ትብሊ። ምስ ወጋእኽያ፣ ኖ፣ ኖ፣ ምስ ወጋእኽያ ከምዚኣ ጌርኪ ምስ ትወግእያ፣ እዚኣ ከመይ ትገብርያ? ከምዚኣ ትገብርያ ምእንታን ትገፍሓልኪ። እታ ነዃል ክትገፍሓልኪ ከምዚኣ ጌርኪ። እያ በዚኣ ስሕብ ተብልያ። እዚኣ ከዓኒ ከምዚኣ ጌርኪ ዕፅፍ ተብልያ። ተዓፅፍያ። እወ፣ ተዓፅፍያ ከምዚኣ ጌርኪ ወጊኤ፣ ኣብዚኣ ዶ ወጊኤ ክበኪ? በቃ፣ ኣብኣ ከምዚኣ እንዳገበርኪ፣ ኣብዚኣ ከምዚኣ እንዳልኪ እንዳተጠዋወኺ። ነዚአን ተዓፅፍየን ማለት እዩ። እሺ፣ መስፈ እታ መስፈ ሃብኒ ንዓይ። ኦኬ። እሺ፣ ደልክራ መስፈ። ኣይ በሉ፣ ኣብ ክንደይ ትውዳእ እዚኣ? ኣብ ቁርሲ ዶ ክብላ ደሓን? ክልተ መዓልትስ ንውዳእ ንኸውን ኢና። ክልተ መዓልቲ እዛ ክሳብ ምልእቲ ትውዳእ? መብልዕ ቁርሲ ዶ? እዛ መብልዕ ቁርሲ ክልተ መዓልቲ። ትውዳእ ክልተ መዓልቲ ኣለዋ። ቁልጣፌ ድሕሪ ምሉእ መዓልቲ ሒዝካዮ፣ ሰብኣይ መጸ፣ ካብ ማሕረስ ኣተወ ኢልካ እንድሕር ደየባኺርካ፣ ትውዳእ። ኣሎ፣ ኣሎ። ትውዳእ ኢኻ። ምሳሕ ክንቦ። ሪኹም ዶ? ሓንቲ ወጊኤት እየ። ክላእ፣ ከይረኣኹኹም ሆነ። ስእሊ ኣትያትለይ እኮ ጽንሕ። እዚኣ ትገብራ። እዋ። ለኻኽላ ጽቡቕ ድምጺ ትገብር ኣላ። ፈሊጣ ድምጺ ትገብር ኣላ፣ ዘላ። ድምጺ ዶ ገይራ? መጀመርታ እኮ ጠርጢረ። ጥራጥ ከይትብልኒስ ፈሪሐ ጸኒሐ። የዳምጽ እዩ ዝናተይ ላኻሲ። ጽቡቕ ላኻ ዲኹም እስከ? የልክም በላ ድምጺ ጌርና። ፈሊጣ ዶ? ኣጥሪጠ። ኣነስ ከባብ ድያ ርበኩም ንዓይ ስራሕ ዘለኹ። ከበልኪ እያ ደሓን። ከበልና? ክትከይድ ከላ ክትከበልኪ እያ፣ ጽብቕቲ ኣላ። ኧረ። ኣይጠፋክን እዩ ደሓን ናይ ኣዴታትክሲ። እዛ ጓለይ። ክውለ እዩ ዝግባኣኒ እኮ። ጋሻ ደኣ ኮንኪ እምበር፣ ጋሻ ግን ኮንኪ፣ እትው ኢልኪ፣ ናብ ስፈ እቲናኪ። ደሓን ይላመድ እንድየ ዘለኹ። ሓንቲ ጓል ክትክእሎ ዘለዋ ኣብ ብሄረ ትግርኛ፣ ወላ ኩሎም ብሄራት እዮም ግን ዝጥቀሙ ዝላኻ። እወ። ምስፋይን ካልእ ከ እንታይ ክትክእል ኣለዋ? ካልእ ኸዓ ኩሉ ናይ ኣዴታታ። ናይ ኣዴታታ። ናይ ኣዴታታ ኩሉ ክትክእል ኣለዋ። ዘሎ ናይ ሓዳር ነገር። ቁኖ ዋላ ምስ ረኹም? ቁኖ። ቁኖ ድዩ? ሪካሞ። ሪካሞ፣ ሃ። ምእላም። መጎጎ። መጎጎ። ምጥሓን። ሎም ደኣ ማዕቢሉ እምበር። ቀደም። ለኻብና። ነዛ ጣሕኒ። እንታይ እዩ ነይሩ ቀደም? ብኢድካ ጥሒንካ ትገብር ነይርካ። ኣጀሚረ ሪኹም ነርኹም? ኣጀሚረ። ራይላ ሩተይ። ራይላ ሓድር። ሓድር። እስኪ። ዋ፣ ከድክ እምበር። ሒዘ እየ። ፋለማይክ እኳ ኣይትመስሊ። ክጽብቅ ከማን ትስፍየ ኢኺ። ጽብቅቲ ገይረ? እወ። ኣጋጣሚ ጽብቕቲ ላኻ እያ በጺሓታ። ጽብቕቲ ላኻ በጺሓትኒ። ጽብቕቲ በጺሓታ፣ ከተወዳእኪ እያ። ዕድለኛ እየ። ኣጥቢያትኪ። ዕድለኛ ኢኺ። ኣጥቢያትኪ። ኣጥቢያትኒ። ነዋሕ እኮ እየ ረኺበ ኮይነ። እምባእ፣ መዓት እዩ። ደሓን ድምጺ ክገብረላ። ኣድምጽያ ደኣ። ከድምጻ ከምዚኣ ገይረ። ንባህልናሰ ኣይትረፍ ደኣ። ይጽንሓልና ከምኡ እንዳበለ። ነዞም ተዓዘብትና ኸኣ ከነዕልሎም። መጀመርታ ብምሉእ ሽምክን ክጅምረ። ኣባይ። ማማ ሓዱ ብኣኺ ክጅምረ። ምሉእ ሽምኪ ቅድም ንተዓዘብትና ከተላልይለይ እሞ። ምሉእ ሽመይ ሓይደላይ ይበሃል። ሓይደላይ? ሓይደላይ ዳ? እወ። እንታይ ማለት እዩ ሓይደላይ? ሓይደላይ ማለት ብዘይ ገዝሚ ቀደም ሓ ዝበሃላ ነይረን ከፍቲ ድወሃባ። ኣቦና ኣክንዲ ገዝሚ እዛ ጓለይ ብሽማ ብጽብቕታ ትኸይድ እያ ብመልክዓ ተባሂሉ ኣብ ኣቦታትና ቀደም ከምኡ ወፂኡ። ሓይደላይ ከይተገዘመት ባዕላ ገዝሚያ ገዝሚያ። ማለት እዩ። ኣይተገዘምኩን። እዚ ኩሉ ጽባቐ ስኢልካ ድዩ? ስኢልካ ድዩ? ዋዛ ኣይኮነ። ዋዛ እዚ ኩሉ ቁመት ሓለንጋይ ቁመትከ? ቅድም ኣበይ ዓቢኺ? ዓደይ ኣነ ዓዲ ተወለድኩላ ዓጸጓር እዩ። ዓጸጓር። ዓዲ ዃላ፣ ዓዲ ዃላ ማለት እዩ። እዎ። ስፈር ጀመርኩሉ ግን መጺና ኣብ ዓዲ ርኢኺ ቆልዓ 10 ማለት ኖርማል እዩ። ደቂ 15 ገለ ንኸውን። ስፈያ ከምዚ ግበራ ብላና እንዳተላማመድና። ኣደዋ ሓላያ ነይራ። ትምህረና። ሕጂ ንሕና ከኣ ናይ ኣዴታትና ከይጠፍኣና ኢልና ከኣ መሰረት ሒዝናያ ስለ ዝመጻና ከኣ ዋላ ጓል 10 ዓመት ከለኺ? 15 ዓመት ትገብር እየ ኣነ ምስ ዓባየይ ነስመራ ካብ ድመጽእ ማለት እየ። እወ። ዓባይኪ እያ ምሂራትክን? እወ፣ ኣብ ኣስመራ ገጀረት እዩ። እወ። ሕጂ ንሕና ከምዚ እዛ ጓለይ ትግበር፣ ከም ሰፍኢ መሳሊ፣ ከም መላቑስ መሳሊ፣ መሰረት ናይ ኣዴኺ ሒዘ ስለ ዝመጻኹ ከኣ ኣይጠፍኣንን ከኣ። ብኡ ገይረ ከኣ ክሳብ ኣብ ሕጂ ኣስመራ ዓቢኺ ከለኺ ኢኹም ኣመሓዱ? እወ። እወ፣ መንፈዓት እዩ ዝደኣ። እወ፣ ኣነሲ ዝበዝሕስ ምስ ዓባየይ የብለኪ። ተወሊደሉ ድኣ እቲ ዓዲ እምበር ኮፍ ኣይበልክዎን። እወ። ሕጂ ግን ብኸምኡ ስለ ተማሃርና። ሽዑ ኣብቲ መጀመርታ ትሰፊ ከለኺ ከመይ ጽብቕቲ ዶ ኮይናትልኪ መጀመርያ ወይ ክንደይ መጀመርታ ትጉሕፍ ኢኻ። ትጉሕፍ። ሓደ፣ ክልተ፣ ሰለስተ ትጉሕፍ ጠፋእካ። እምበር እቲ መጀመርታ መሃራኻ እንድየ። እወ። ሓጊን ጠፋእካ እንድዩ። መሰረቱ ግን ዳሕራይ ናይ ባህርኻ ኣይጠፋእካን። እወ። ሰፊና ኸዓ ንህለኪ ካብ ጽቡቕ ስፈ ከምኡታት እንዳሰፈና ኸዓ ከምኡ ጌርና ኸዓ እንዳተጠቐምና ኸዓ ንገለ መለና ኾንና እንዳናልና ኸዓ ንሸይጥ ከምዚ እንዳገበርና ኸዓ ለሚድናዮ ንሕና። ብዙሕ ሰብ ይጥቀመሉ ስለ ዝኾነ እዚ ብዙሕ ሰብ ስለ ዝጥቀመሉ ስፈታትና ኸዓ ከምዚ ገይረን ኸዓ ይጠልብኦ። ኦኬ። ሩቲ ኸ? እወ፣ ኣነ ኸዓ ሮዲ፣ እዚ ስፈ ኣብዚ ዳዕሮ ቃውሎስ ኢና ለሚድናዮ። ኣብዚ ቦታ? ኣብዚ ቦታ ኢና ለሚድናዮ። ማለት ከም ንመሸጣ ኢልና ኢና ሰፊናዮ። ቀደም ኣሕዋትና ኣዴታተን ከላምደአን ከለዋ፣ ትሕቲ 15 ንመርዐአን ገለ ግድን ጓል ክትምርዖ ከላሲ ኩሉ ስፈ ሒዛ እያ ትኸይድ። ጊባቦኣ፣ ሰፍኢ፣ ኩሉ ሒዛ እያ ትኸይድ። መኹባዕቲ ዘይብላ ኣይትኸይድን እያ። እሱ ሒዛ እያ ትኸይድ እየን ነይረን። ንሕና ግን ኣብዚ ንውልቃዊ ነብስና ክንጥቀመሉ ኢልና ኢና ጀሚርናዮ። በዓል ሓዱ እየን ኣላሚደናና። ሓዱ እያ ኣላሚዳትክን። ጓል ክንደይ ዓመት ነይርኪ ክትጅምርያ ከለኺ? ንሕና ደኣ ምስ ዓበና ኢና፣ ምስ ጎበዝና። ምስ ጎበዝ። ሽዑ ጽቡቕ ዶ ቀልጢፍኪ ዶ ክእል ኣቢልክዮ? ቀልጢፈ ክኢለዮ። ክንደይ ጉሒፍኪ ሓቂ? ኣይጓሓፍኩን። ከይጓሓፍኪ? ኣይጓሓፍኩን። ካብታ ሕጂ ድጀመርኮ ከማን ኣብታ መላመደይ ትጽብቕ፣ ኣብታ መጀመርታ ድሰፈኹላ። ኣብታ ቀዳመይቲ ኣብታ ቀዳመይቲ። ተገዲሰ ግዲ ትሰፍያ ኮይነ። ሕቡእ ታለንት ጸኒሕኪ። ኣብታ መጀመርታ ኣብኣ ከማን ትጽብቕ። ኣብኣ ኣላሚደናና ማለት እዩ። እታ ቀዳመይቲ ዝሰፈኽያ ስፈ እንታይ እያ ነይራ? ጊባቦ። ጊባቦ እየ ሰፍየ። ጊባቦ ብዓቢ? ጊባቦ። ቀዳመይቲ ጊባቦ? ጊባቦ ሰፍያ። ቅድም ጊባቦ። ጊባቦ በዚ ደቂቕ ሰፊና፣ ዳሕራይ መብልዕ ቅርሲ መኾምብያ መሊስና እዚ ኣሎ። መኾምብያ እያ ዝበርትዐት። መኾምብያ ርእሳ፣ ርእሳ ከተውርዳ ርእሳ። ከባድ እያ። ኣበይ ኣላ መኾምብያና እሞ? እዚኣ ርብዒ ኩርናዕ ኢኻ። እዚኣ ስታ ሓንቲ ኸውን። ኩለን ሓደ እየን። ንኽተውርደን ደሓን እያ። እዚኣ ከማን ትቐልል። እዚኣ ትቐልል ዶ? እዚኣ ትቐልል። እቲኣ ከምዚ ከም ገለ ውፅእ ኢላ ኣላታ እቲኣ። በብቁፅሪ ድዩ? እንታይ እዩ? ፎርሙላ ኣለዎ? ነናቱ፣ ነናትካ ስታይል ኣለዎ። ድሌትካ ነናትካ። ኣነ እዚኣ እንድሕር ዝኽላ ኮይነ፣ እቲኣ ናተይ፣ እስኺ ትኽልያን ኢኺ። ነናትካ፣ ነናትካ ኢኻ ነናትካ ኣለዎ። ትውፅእ። እዎ፣ እቲኣ ሕጂ ኣነ ይክእላኒ። እዚኣ? እቲኣ፣ እወ፣ ኣይክላን እየ እሳ። እዎ፣ እሳ ብርትዕ ኢላ ኸዓ ትመስል። ኣብዚ ካብ መጀመርታ ኢኻ ናብዚ ምኽኣልክያ እዚኣ? ናይ ልዋም ከምዚ ደሓን እያ ግን ዋላ ሓንቲ። ልዋም እያ ምሰፍያታ። ትከኣል እያ ምኽኣል። ደሓን እያ ኸዓ። ደሓን እዩ መለሲ ምስ ሓዝካዮስ። እሞ ጽቡቕ ኣፍሪኺ ኸዓ መሓዱ። ምሂራ እያ። ደሓን እየ፣ ምሂራ እያ። ደሓን እየ፣ ደሓን እየ፣ እወ። ሕጂ ግን እታ ዓይነይ ይዓብየኒ ኣሎ እምበር። ደሓን እየ። ቅድም ደሓን እየ ነይረ። ዓይኒ እወ ተድልያ እያ እዛ ዓይኒ ስፈ። ትስሕበካ እንድያ። ትስሕብ እያ። እዚ ደቂቕ ሕጂ ኖርማል ክንመልኮ ኣይንኽእልን እንዲና። እወ፣ ሕጂ ኸዓ እቲ ኣሰፋፍያ እንዳ ማዕበለ እንዳ ማዕበለ ስለ ዝኸደ እንዳበልና ንኸይድ ማለት እዩ። ኣብ ግዜ መርዓ ኢልክኒ ጸኒሕኪ ሩተይ? እወ። ጓል ክንደይ ዓመት ከላ ትጅምሮ ኣለዋ ማለት እዩ? እንድሕር ኩሉ ንብረታታ ሰፊያ ባዕላ እያ ትሰፊ? ኣደ ኣይኮነትን ትሰፍየላ? ኣዲኣ ትሰፍየላ እያ። ባዕላ ኸዓ ትሰፊ እያ። ባዕላ ኸዓ ባዕላ ኸዓ እንታይ ትሰፊ? ኣዲኣ ጊባቦ እቲ ዝዓበየ መኹባዕቲ ገለ ክትሰፍየላ ከላ፣ እሳ ኸዓ ሰፍኢ መኾምብያ፣ መብልዕ ቁርሲ፣ እቲ ንእስ ንእስ ዝበለ እሳ ትሰፊ። ገና ናብ ግርዝውና ብጽሕ ክትብል ከላ፣ ምርዓዋ ስለ ዘይተርፋ፣ ንዕዳኣ ስፈይ መርዓስ ናይ ቁሩብ ሕጽር ዝበለ እዩ። ኩሉ ክስፈ ተሰፍዩ ክጸንሕ ኣለዎ። ኣዲኣ ዕብይ ዝበለ ጊባቦ፣ ጊባቦ እዚ መኹባዕቲ። መኹባዕቲ፣ ንስዋ። ክትሰፍያ ከላ፣ እታ ንእሽተይ ከኣ እዚ ሰፍኢ፣ ሰፍኢ፣ መኾምብያ። መብልዕ ቁርሲ፣ መኾምብያ። እቲ መውረዲ ጻሕሊ፣ መውረዲ ጀበና። ናይ ጀበና ኸዓ። ገለ ባዕላ ትሰፍዮ ማለት እዩ። ኩሉ፣ ኩሉ ግን ብላኻ እዩ። ብላኻ። ናይ ላኻ ስራሓት እስከ? ብዙሕ እዩ። ብዙሕ፣ መዓት እዩ። ብዙሕ እዩ። ማማ ሓዱኻ? ዋእ፣ መርዓ ሕጂ ጥሪ ተኾይኑ፣ እዋ። ከምዚ ናይ ጾም ሕጂ ስዕረት ከይኣተወ ምሽ ኣሎ እዚ ናይ ጥሪ። እዋ። ኣቐዲማ ወርሒ ድዩ ክልተ ወርሒ ድዩ ክትተርፎ ከሎ፣ ኣብቲ ጾም ግዜ። ኣብቲ ጾም ግዜ፣ እዋ። ኩለን ኣዳልያተን ትጸንሕ። ከም ጊባቦ ድዩ፣ ከም መኹባዕቲ ድዩ፣ ከም ሰፍኢ ድዩ፣ ኩሉ መኾምብያ፣ ኩሉ ናይ ባህልና፣ ኩሉ። ኩሉ ኸኣ ኣዳልያቶ ትጸንሕ። ንሳ ተደይከኣለቶ ኸኣ ኣዲኣ ገዚኣ ድያ፣ ትሰፍያ ድያ፣ ባዕላ ኸኣ ተዳልወላ ኣለዋ። ተዳልወላ ኣለዋ። እዋ፣ እንድሕር ዘይትኽእል ኮይንካ ኸኣ እዋ፣ እቶም ገይራ ኸኣ ኣዲኣ ዳሃላ ትጸንሕ። መርዐን ኣኺላ ምስ ተባህለት፣ እዋ። በቃ፣ ምስ ተሓጽያ? ምስ ተሓጽያ ትሒዘን፣ በቃ ናይ መርዓ ድልዋትሲ ክጸንሕ ኣለዎ እቲ ቁሕታ። እዋ። ካብ ስፈ ትሒዝኪ ኩሉ፣ መኹባዕታ ድዩ፣ ሰፍኣ ድዩ፣ መንፊታ ድዩ፣ መኹባዕታ ድዩ፣ ኩሉ እዋ፣ እዚ መንፊት እውን ስፈ እዩ እባ። ስፈ እዩ። ወላ ሓንቲ። ሓደ ዋላ እንታይ እሞ ዝበሃል ኣሎ እቲ ኸዓ ከም ጊፍቲ ቅርጫት። ኸዓ ምሽ ድመጽእ ኣሎ እቲ ሓደ? መንፊት ዝመስል፣ ፍሪ ፍሪ ዝበለ። ሚሐ ኸዓ እሱ። ሚሐ። ሚሐ በሃል። ሚሐ ኸዓ። ኩሉ እዚ ናይ መርዓት ተረፈ፣ መልዕቆ ሳዲ መኾምብያ ድዩ፣ ኩሉ እዚ ድልው ኣሎ። እዚ ኸዓ ሓደ ሓደ ኣቑሑታ ኸዓ ገለመለ ኸዓ ባዕላ። እምበር ቀደም ኣዴታትና ስፈ ገለመለ እንድሕር ገይረን፣ እዚ ኣቑሑት ገለመለ ሕጂ እዚ ዝምዕብል ዘሎ እምበር፣ እዋ። ብስፈኻ ብገለመለ ኢኻ ተቢልካ ትኸይድ ነርካ። ማይ ኢልኽያ ኢድኪ። ናጸክላ። ናጸንላ ምሽ? እዋ። ክዕሊ። ኣንቂጽክያ። ዕላሉ ኮይና። ፈቲኽዮ ኣለኹ ማለት እዩ እዚ ስራሓትና። እዋ፣ ብጣዕሚ። ደስ ዘይብልኩ ኣሎ? ማለት እዩ። ብጣዕሚ። እማ፣ ደስ ብለካ ብጣዕሚ። ናይ ኣዴታትካ እንድሕር ርኢኻዮ ኸዓ ኣይጠፍኣካን እዩ። ከምዚኣ ግበርያ እዛ ጓለይ እንድሕር ተባሂላ። ኣዴታትና ዝገርመካ ምሽ ብጣዕሚ። እቲ ከመይ ኢለን ሓሲበንኦ ላኻስ ኣብ ማይ ኣተርኪስካ ሽዑስ ከምዚ ጌርካ ሰሪሕካ ከመይ፣ ካበይ ተበጊሰን ሓሲበንኦ ኾና? እዚኣ ብጣዕሚ እያ ሕርብት ትብለኒ። እወ። ካበይ ተበጊሰን ኾና? ናይ ባህሊ ኣዴታተን ስለ ዝጸንሓተን። እታ ቀዳመይቲ ዝጀመረታ እምበር። እሳ ዝገርመካ ምሽ? ከይጠፍአን እታ ናይ ባህለን ክትሕዛ ደልየን ካብ መሰረታ። እዋ። ስለ ዘጽንዓ ደቃ። ድርቂ ከተእትውለኺ ዲኺ? ድርቂ ሰዓት ኾን ኣለኹ። ኣይወሓደክን ስጋብ ሕጂ? ኣይወሓደን። ኣብዚሕኺ ኢኺ ሕጂ ጌርክሉ ማለት እዩ። ሕጂ ኢኺ ብዙሕ ጌርክሉ ማለት እዩ። እታ ዝገበርክለይ እንደ ገይረ፣ እዛ ሕጂ ዘለኹ። ገና ኸዓ ንሳ ከምዚ ክትኮላልላ ከለኽን ተወጋ ኣሎ። ተላማዲት እንዲኺ ዘለኺ። ደሓን ኢኺ ግን ኣይጠፍኣክን ኩሉ ክኢልኪ ኣለኺ ደሓን። ደሓን። ከምዚ ምሽ ጋል ክስቶ ተሓጽያ ክበሃል ከሎ ምሽ ሓዱ ፈተውትኻ የምጻልካ እዩ። እወ። ፈታዊኻ ስፈ። ስፈ ጊፍትታት መጸካ እዩ። እወ። ፈታዊኻሲ ወይ ሰፊ ድዩ ከምጻልካ፣ ወሰፊ እዩ ከምጻልካ ኸዓ። እወ። መሓዙትካ መኾምብያ፣ መብልዒ ቁርሲ ገለ ኸዓ ተወሳኺ ምስቲ ስኻ ተዳሉ ኢኻ። ይምጻ ይምጻ ብዘየገድስ ተዳሉ ኢኻ። እወ። ተወሳኺ እንተመጺካ ኸዓ ክልተ ሰለስተ ኣብዚሕኻ ትወስድ ማለት እዩ። ትወስድ፣ ደሪብካ ትኸይድ። እወ። ብዙሕ ኾነልካ። ብዙሕ ኾነልካ። እወ። ሓደ መእረይ ይኾነካ፣ ሓደ መቐረቢ ቅጫ ይኾነካ፣ ሰፊ ተበዝሓልካ። ሰፊ ተበዝሓ። ሓደ ተሰቃሊ ኸውን። ሓደ ስቀል። ሓደ ስቀል፣ ሓደ ይቕረበሉ። ሓደ ኸዓ መእረይ እኽሊ። ሕጂ ኸዓ እሞ እዚ ፎርማታት እዚ ብምሉእ ሸዋት ዝግበር ዘሎ፣ እቲ ስቴጅ እንድሕር ኣስተውዒልኩምሉ ብኸምዚ ስፈታት ገለ ማዕሪጉ እዩ ዝመጽእ ዘሎ። እቲ ባህልና ማዕረ ክንደይ ኣጸባቓይን ኣማዕራጋይን ምዃኑ ሲ፣ እዚ ኩሉ ሸዋት ትከታተላ ዶ ትኾና? እዚ ናይ ኣውደ ዓመታት ገለ ዝገብርዎ ሾው፣ በቲ ድሕሪኦም ብስፈታት ገይሮም እዮም ዘጸባብቕዎ። ንርእዮ። በቲ ባህልና ሲ ደስ እንዳበለና ክንከይድ ኢና ንደልዮ። ካብቲ ባህልና፣ በቲ ባህልና ክንከይድ ንጽቡቕ። በቲ ባህልና ክንከይድ ኢና ንደሊ። እዎ። ከምኡ ግበራ፣ ከምኡ ኩና ኢና ንብል ኣለና። ንከምኡ ክንምለስ ናይ ሎሚ ደቂ ኣንስትዮ ኸ ከመይ? ደሓን እዩ። ክሳብ ኣብዚ በጺሕክንኦ ዘለኽን እኮ ክሳብ ኣዴታትና በዓል ሩታ ሓደ ሓደ ኸዓ ንፉዓት ጸኒሐናና እምበር። ንፉዓት እየን። እዋ። ስፈሲ ሎምስ ትሰፊ ጓልሲ የለን። ዳርጋ ሕጂ ንዓና ከማን እንድሕር ከምዚ ስፈያ ከምዚ ተልክየን ከማን ብዙሕ ነዚ ባህልና ኣይግደሳሉን። ኣይግደሳሉን እየን። እንታይ እቲ ሽግርና? እንታይ ሽግር ትብሊ? ሓቂ ብእውነት ዘናህና ናይ ቀደም ጸኒሕና ኮይኑ ግን ንሕና እቲ ናይ ኣዴታትና ክርግጠፋ ኣይንደልዮን። ክንሰፊ ንደሊ ኢና። እቲ ጽባቐ እዩ፣ እቲ ጥቕሙ እኮ እዩ ዘይርዳእ። ክስታይ ክኸውን ይኽእል እዩ። እቲ ቅድም ብኡ ኢኻ ትጥቀም። ማለት ኩሉ መሳርሒታትና ሲ፣ መብልዒ ቁርሲ፣ እዚ ናይ እንጀራ ጊባቦ። ጊባቦ። ሎሚ ክንዲ ጊባቦ። እዚ እንታይ ዝበሃል ቅርጫት ጌርካ ኢኻ ትቕረብ። እወ። እታ መብልዒ እንጀራ ኮፍ ተብልያ ቅርጫት። ቅርጫት ትገብር። ኮፍ ኣቢልኪ ኣብ ዓዲ ሕጂ፣ ክሳብ ሕጂ ኣብ ዓድና ኣይተረፈን ዘሎ። እዋ። ወላ ጣውላ ሕጂ ግን ኣብ ከተማታት እንድዩ እቲ ኣብ ባህላይሲ እቲ መሳርሒታትና ናብ ዘመን ኣምፅኦ ኣቑሑት ስለ ንቕይር ዘለና እዩ ኸዓ እቲ ዝሰፍያ ሰባት እንዳጎደለ ዝኸይድ ዘሎ። እወ። ኮይኑ ይስማዓኒ። ከምኡ እዩ ዝኸውን ዶ? እምበር ሕጅስ ሳይስ ኣሎ። ቅርጫት ገለ መለ ሕጂ በዛ ዓድና ኣይተረፈን ንቐረብ ጣውላኦም ንሱ እዩ ዘሎ ቀንዲ። ብዙሕ ዶ ሕጂ ንስራሕ ዋላ ኢኽን ትሰፍዖ ምሾ? ብዙሕ ሰብ ወስዶ? ወስዶ። መን ሕጂ ቀንዲ ንሕና ወስዶ? ከምዚ ቅርጫት ናይ ቀደም ገለመለ ከምዚ ናይ ዓድና ገለመለ ኣብ ዓዲ ናይ ቀደም ሰፊዖ ገለመለ እምበር ሎሚ ከምኡታት ኢልኪ ተዘውትረ ኢና። ሕጂ ትሰፍዮን ኢኻ? ከምኡ ትሰፍዮን ኢኻ። ንፎርማ ዝኸውን ጥራይ? ንፎርማ ጥራሕ። ሕጂ ስፈስ ከም ማለት እየ። እወ። እቲ ወላ እቲ ስፈታት ሲ ንፎርማ። ንፎርማ። ጽቡቅ ነገሩ እቲ ባህላዊ ናትና ኩሉ ሰብ ባህሉ ስለ ዝፈቱ እወ። ንፎርማ ኢሉ ኣብ ገዝኡ ዝሰቕሎ ኣይሰኣንን እዩ። ኣይሰኣንን፣ ወላ የቐምጦ። ንፎርማ ዝቕመጥ ሲ ይገብር እዩ። ይገብር። ወይ ሓደ ንባህላዊ ቦታ ፈልዩ ናይ ባህሊ ገለ ዝገብር ኣይሰኣንን። ኣይሰኣንን። እቲ ንጥቀመሉ ዘለና መሳርሒታት ግን ቢያቲ ጌርካ ተቕርብ። ሕጂ ዝበዝሐስ ኣብ ገዛ ኣብ ከተማ ሲ ቢያቲ ገይሩ እዩ። ካብ መብልዒ ቁርስስ ቢያቲ ገይሩ ዝቐርብ ይበዝሕ ምሽ ሎሚ? እወ እምበር፣ ወላ ሕጂ ዕምበባ ምሸላ እወ። ብጻዕዳ መልዕ ቁርሲ ጌርኪ ምልእ ኣቢልኪ ጽባቐ ኣለዎ። ክትቅርብዮ ከለኺ ደስ ዝብለካ። ብጣዕሚ። ብጣዕሚ ደስ ዝብለካ። ሕጂ መን ቀንዲ ይገዝኦ? ናይ እዚ ደገ ዝቕመጡ ሰባት መዘከርታ ንባህሎም ከብሉ ባህሎም እሶም ዝገዝኡ እንድዮም ምሽ? እወ፣ ምክንያቱ ወስድዎ። ኣነ ዝከረኒ ጊፍት ወስድዎ። ህያብ ንደገ ዝኸይድ ሰብሲ እወ። ባህላዊ ነገር ኢኻ ከምዚታት ተብጽሐሉ። እወ። ሕጂ መን ቀንዲ ይወስዶ? እዚ ኣብዚ ዓዲ ዘሎ ዶ ዋላስ እቲ ናይ ደገ ሰብ? ናይ ደገ እቲ ናይ ደገ ብዙሕ ይወስዶ። እቲ ናይ ባህልና ክጠፍእ የብሉን እንዳበሉ ከምኡ እዮም በቃ ናይ ባህልታት ሒዞም እዮም ዝኸዱ። እሶም ሕሹ ካባና። እሶም ሕሹ። ባህልና ከይጠፍእ ኣብቲ ካልእ ዓዲ ኮይኖም ከይርስዖ። እዋ። ሓንቲ ክልተ ክሳብ ሕጂ ክልተ ኣኹሊለ ኣለኹ። ደሓን ኣለኹ ግን እዚ ግን ፋሕፋሕ ኢሉ። በሊፅና ዲኺ ዳ? እዚአን እንድየን ፋሕ ኢለናን። ኣንቲ ክንደይ ደኣ ትነፍያ? ዋ፣ ሰፊ ኢኺ ዶ? ሰፊ ነቲ። ወሪድ እንዲ ማማር እያ ነይረ። ኣይሓዝኩን እንዴ? ክጽብቅ ግን። ሕማቕ እንድዩ? እዚ ስፈ ከም በዓል ክትቕንዮ ከምዚ? ከምዚ ጽቡቅ ስፈ። ኣሪኽናኒ። ጽቡቅ ስፈ። ጽቡቅ ኢኺ ትመሪ። ኣነ ሕጂ ግን እንታይ ይብል ኣለኹ? ነዚኣ ከዝውርሲ ክንደይ? ክንዕል ካብ ንጅምር ክሳብ ሕጂ ሲ እዚኣ ኣብፂሐ ኣለኹ። እዚኣስ ክንደይ ዓመት 2 ዓመት መወሰደትለይ ማለት እዩ። ኣይትወሰልክን እያ፣ ወረ እያ ትወሰልክ እዚኣ። እዚ መርኣያ ወንድ ምንታይ እዩ? ኣብ ክንደይ ይውዳእ እዚ? እዚኣ እዚኣ ዶ ክገብራ? እዚስ ክንዲ ምንታይ? ኣብዚ ኣለኹ ኣነ ማለት እኮ እዩ። ኣብዚኣ ሓደ ክልተ በፂሐ ኣለኹ፣ ኣብዚኣ በፂሐ ኣለኹ። በስመ ኣብ። ግን ክፅብቕ ግን? ክፅብቕ ዋላ ሓንቲ ኣብ ወርሓስ ትውዳእ ትኸውን ዶ? ፎርማ ከ ኣለዎ። እወ፣ ከምኡ እንዲና ኢልና ከምዚ ዝግበር። እወ። እዚ ሕጂ ኣነ እንታይ ይዝክር? ሽንቲ ማማ ምስ ብዕራይ እዩ ክብለኪ ዝብል። ሽንቲ ብዕራይ፣ እወ፣ ሽንቲ ብዕራይ ዘኪረ። ይበሃል። ዘኪርኪ ዶ? ሕጂ እዚ ሽንቲ ብዕራይ ዝበሃል ቀደም ዝብል ብለኻ ጥራሕ ገይሮም እምበር ቀደም እንታይ ገብሮ ነይረ መሲልኪ? ቀይሕ ፅልሚ እንኮ። ቀይሕ ፅልሚ ይግበሮ ነይሩ። ቀይሕ ፅልሚ፣ እወ። እወ። ሕልፍ ሕልፍ ዳበለ። ሕልፍ ሕልፍ። እዚኣ ኩላ ተኸቲማ ደላ። ኩላ ብቀይሕ ፅልሚ። ሰማያዊት ኣላ። ወይ፣ ጽብቕቲ ምኾነት ነይራ መለስ። ቀይሕ ኣላ፣ ቀጠልያ ኣላ፣ ኣርባዕተ ሕብሪ ትኣትዋ። እንዲ ጽብቕቲ ትኸውን። እዚ ሕጂ ክንደይ ሕጂ ሎም ግን ቀጢልካ ገለ ኢኻ ትኸዶ ማለት እዩ። እወ፣ ሎም ግን ብለኻ ጥራሕ ገይረንኦ። ሓንቲ ጽብቕካ፣ ጽብቕቲ ካብ ጻዕዳ ካ ጽብቕቲ። ኣብታ ታሕቲ ጥራይ ኢኻ ትቆጽር ማለት እዩ። እወ። ሽዑ ሓንቲ እንዳጉደልካ ትኸይድ። ኣብዚኣ እኳ እምበረይ፣ እዚኣ እምበር ደሓን እዩ እኳ። ጽቡቕ ኣላ። ዓቢ ትሪኢ ኣለኺ። ኣብ ክንደይ ትውዳእ እዚኣ ሕጂ? የስ። ኣብ ወርሒ ትውዳእ ዶ ሩተይ? ኣብ ወርሒ? ትውዳእ ኻ? እወ፣ ትውዳእ እያ። ንመዓልቲ ሓሙሽተ ዞር ግበርያ እሞ። ሓሙሽተ ዞር? ሓሙሽተ ተኹልሊ ንመዓልቲ። እወ። ሓሙሽተ ሓሙሽተ ትውዳእ እያ። ኮፍ ኢልካ ተሒዝካያ። ኣብ መዓልቲ ሓሙሽተ። በዓላት ኣብ ወርሒ ተጉድለሉ? ኣብ ወርሒ 30 መዓልቲ በዓል ኣሎ እንዲ ተጉድለሉ ቴን 30 በዓል። መዓልቲ ተሒዝካያ። ሎማዓንቲ ሰንሰፍን ኢና ኢልክና ንትማሊ። ኣብ ናይ ኣረጋዊ ኮይኑ። በዓል ይኮይኑ። በዓል እዩ። በዓል ኣይስፈን። ሕጂ በዓል ኣይንሰፍና ንሕና ዋላ ንዝሽየጥ። እወ። ንሰፍና በዓል። ኣይንሰፍን። ንሳተን ስፈያልና ዋላ ንሽየጥ ገለ መለ ንዓኻትክን ኣይኮን እምበር ንሽየጥ ዋላ ሓንቲ ብላና። ኣይንሰፍና ግድና በዓል። በዓል በዓል እዩ። እወ፣ በዓል በዓል እዩ። ኣብ ስራሕ ጥራሕ ኢና ነዘውትሮ ማለት እዩ። ሕጂ እሞ በዓላት ኣይትሰፍን ኢኻ ገለ፣ ግን እንታይ ከምዚ ዝዕዘቦ ዘለኹ ብጣዕሚ እዩ ግዜ ዝወስድ። ወስድ። ሙሉእ መዓልቲ ምስኡ ከምዚ ቀይነን ክትብል? ካልእ ስራሕካ እንዳገበርካ ክትገብሮ ትኽእል ስራሕ ኣይኮነን። ኣይኮነን። ላኻ ድሕር ክገድፈ ኢልክ ኸዓ ተቐሳኢስኪ ይደርቀካ ገለ ዋላ እዚኣ ኮንኪ ቡን ክዲኺ ገለ መሪኻ እንዳፍላሕኺ ሓወል ምስ ሰተኻ ካልእ ዕዮ ናይ ገዛኻ ከሞ ማዕስ ማዕስ ዕዮ ገዛኻ ተርክበሉ። ከዓኒ ድሕር ዘይትሰፍሊኻ ከዓ ተቋርጾ። ነቲ ዕዮኻ ስራሕ ክትገብር ኣለካ ዶ? ተቋርጾ ኣለካ። ወይን ክትሓጽብ ተኾንካ፣ ወይን ክትብል ተኾንካ ግድነት እዩ። ምስ ባህላዊ ደኣ እሞ ኩሉ ሻዕ ጥብቕ ኢልካስ ኣይትሕዞን ኢኻ። ኣይትሕዞን ኢኻ። ስራሕ ተልዩካስ ከተቋርጾ ትኽእል ኢኻ። ወይ መገሻ ኣሎ፣ ከምዚ ገለ ኣሎ። ዝኾነ ነገርሲ ምስኡ ጥራሕሲ ትውዕልን ኢኻ። እምበር ዋላ ሓንቲ ድሕር ናተይ ኢልካ ሒዝካያ ገለ ነገር ዘይብልካ ብስራሕ፣ ከም ስራሕካ ስራሕ ኢልካ ኸ። እዚኣ ጽብቕቲ ነገራ ኣብ ገዛ ኮፍ ኢልካ ምስ ደቅኻ እንዳዓለልካ ኣብ ገዛኻ ከይወጻኻ ስራሕ ኣብ ገዛኻ ኮይንካ ትሰርሕ ኣለኻ ማለት እዩ። ከመይ ብልጫ እዚኣ? እዋ እዚኣ ኣነ ብጣዕሚ እየ ደድንቓ። እንታይ መሲልኪ እዛ ስፈ ምስ ሓዝኩዋ ዳርጋ 4 ዓመት ሒዘያ ኣለኹ ማለት እዩ። ሕጂ ሩቲ በዚ ዲኺ ናብራ ክትመርሒ ብስፈ? እወ በዚ እየ ዝመርሕ። እወ ከመይ ከመይ ትከዋውንዮም? ከመይ መሲልኪ እዚኣ ኣብ ገዛይ እንዴ ኣብ ገዛይ ኮፍ ኢለ ፀሓይ ንፋስን ከይተሃረምኩ ናይ ትራንስፖርት ከየውፃኹ ኣብ ገዛይ ኣብ ስራሕ ግን ኣብ ትሕቲ ሰብ ክሰርሕ እየ ፍቓድ ክሓትት እየ። ንክንደይ ግዜ ክሰሪሕክሉ ዘለኺ እዚ? እዚ ካብ ድሕዞ 4 ዓመት ዝኸውን እዩ። 4 ዓመት? እወ 4 ዓመት ሒዘ ኣለኹ። ግን ኣብ ገዛኻ እንድሕር ኮይንካ ትሰርሕ ኮይንካ እዚ እቲ ዓሚልካ በየን ትሕዞ ብኸመይ ይፈልጡኻ? እወ ሕጂ መጀመርታ ሓደ ሰብ ንኣብነት ካብ ደገ ድዩ መፂኡ ካብ ዝኾነ ካብ ጫፍ ኤርትራ ድዩ መፂኡ ሓደ ሰብ ይጠልብ ይጠልብ እቲ ሰብ ይሪኣ በየን ሰሪሕኽያ ካበይ ኣምፂኽያ ኢሉ ይሓቶ ማለት እዩ። ብኸምዚኣ ሕጂ ሰሪሕካስ ቅድም ተሪኢኻ ንሰብ ብኸምዚኣ ኖ ንስኺ ምሽ ኣለኺ ንኣብነት ወላ እስኺ ኣበይ ትቕመጢ ኹን ዓዲ ጓዕዳድ ኩኒ ዓዲ ጓዕዳድ ሰሪሐ ይበክ ኣለኹ ክትቅርብላ ኢኺ ሰብ ኣጋይሽ ክመጻኺ እየ። እዚኣስ ካበይ ጽብቕቲ ካበይ ሰሪሕኽያ ኣበይ ኣስሪሕኽያ ብላኺ ኣብ ከምዚኣ ቦታ እሞ ስርሕለይ ከምዚ ሕጂ ንኣብነት ካብ ካናዳ መፅያ ሓንቲ ሰሪሓላ ማለት እዩ። እዚኣ ጥራይ ኣይኮነትን ብዙሕ ሰብ ክእዝዘኪ እዩ እዛ ናተይ ርእሲ ብዙሕ ሰብ እዚኣ ሲ እዚኣ ንዓይ ትሰርሕለይ ኣለኻ ምሽ ነዚኣ ርእሲ ብዙሕ ሰብ ክእዝዘኪ እዩ። እቲ ሰብ ብሽ ወስዶ ንዓ ርእዩ ማለት እዩ። እዋ ሓቅኺ ኢኺ ከምዚ ወይ እዚኣ ክትፅብቕ ካበይ ኣምፂኽያ ከም ዘላ ሓንቲ ዝፈልጣ ብኸምኡ እዩ። ብኸምኣ ግን ግዜ ወስድ ሽዑ ብዙሕ ዓሚል ንክትገብር ሲ ግዜ ከመይ ቀልጢፉ ቀልጢፉ ሰብ ተቢልልኪ ለሚድልኪ? ደሓን እዩ ማለት ኣሎ እንዶ ግዜ ኣለዎ ከዓ ስፈ ግዜ ሲ ኣብ ክረምቲ ጋሻ ክመፅእ ከሎ ኣብ ግዜ ጥሪ ጾም ድሕር ኮይኑ ሕጂ ይከይድ እዩ። ጾም ድሕር ኮይኑ ስፈ ኣይከይድን። ሽዑ ኢኻ ጾም ኣርባዓ ኣይጥለበልክን እዩ። ጾም ድኾነ እንድሕር ኣሎ ኣይጥለበልክን እዩ። ኣበይ ይጥለብ? ኣጋይሽ ድመፅሉ ክረምቲ ጥሪ መርዓታት ኣሎ። ኣሎ ወቕቲ እውን ኣሎ። ዝድለየሉ ግዜስ ኣሎ። ደሓን ድሞ ኣታዊታቱ ኸ? ኣታዊቱ ነመስግኖ። ምስጋና ሓዊስካ ይኣክል እዩ። ይኣክል እዩ። እታ ሰሪሐ ይውዕል ኣለኹ ምባል ጥራይ ከማን ዓባይ እያ። እኽልቲ እያ። ሓንጎልኪ ኣብ ምንታይ ኣላ መሲልኪ? ትሰርሕ ኣለኹ እያ ትብል ዘላ። ትሰርሕ ኣለኹ ኢልኪ እቲ ሓንጎልኪ ኣብኣ እያ ደላ። ኣብ ካልእ ኣይተኸፋፈለትን ደላ። ማማ ሓዱኸ? ሕጂ መወሰኽታ ብኸምኡ ሓዳርና ንመርሕ። ገንዘብ ሰራይ ገንዛ ትርእያ እንታይ ኣልያታ ደኣ እሞ መመላእታ ዝኾነካ። ኢድካ ወርቂ ክኸውን ጸጋ እዩ። ጸጋ እዩ። ከምዚ ጌርካ ትብልሲ ዋላ ሓንቲ ዝኾነ ነገር ሽግርክስ ቁርተ ይሽፍነልኪ። ኣብ ግዜ ሽግርካ ነብስኻ ትኽእል። ነብስኻ ትኽእል። ከምዚ ገይረ እሰርሕ ኣለኹ ኢልካ ንደቅኻ ተዕብየሉ እንታይ ደኣ። እሱ ኸ ቀሊል ድዩ እቲ ናይ ጊፍት ዝስራሕ? ደሓን እዩ። ትግበር? ካብዚ ደቂቕ እሱ ሓይሽ። ካብዚ ደቂቕ እሱ ሓይሽ ግዜ ይወስድ ንሱ። እንታይ ኣለዎ ምስዚ ክልቲኡ ክተወዳድርዮ ከለኺ እሱ ግዜ ይወስድኒ ኣስቤዛ ወስድ። ኣሃ፣ እዚ ከምዚ ላኻ ገለ ውድእ። እቲ ሓደ እቲ ናይ ፎርማታት እሱ ግዜ ይወስድኒ ኣስቤዛ ወስድ። እዚ ግዜ ይወስድ ኣስቤዛ ይወስድ። ፍልልይ ኣለዎ። ክልቲኡ ፍልልይ ኣለዎ። ነናቱ ብልጫ ነናቱ ፍልልይ ኣለዎ። ለኻ ሕጂ ኣብኡ ትውድኢ። እቲ ውድእ እዩ። ኣብ ከምዚ ይሰልጠካ ከኣ፣ ይሰልጠካ ኣብ ክንዲ ደቂቕ ትውድኢ። ግዜ ዶ ከብር ዋላ እቲ ላኻ ኢኺ ተወዳድሪ? ኣብ ግዜ ግዜ ዶ ሕጂ ነቲ ግዜ ግዜ ሲ ኣይድገምን እዩ። ተኸይዳ ኸይዳ ኣይትመልስያን እያ። ካብ 3 ሰዓት ጠጠው ኣይተብልያን እያ። ምስ ግዜ ኢኻ ትኸይድ። ሰብ ከ ኣየናይ ይፈቱ? እወ እዚ ንቀሱ ግዜያዊ እዩ። ንግዜያዊ እዩ። እዚ ቀልጢፉ ኣርግ? ቀልጢፉ ኣርግ። ቀልጢፉ ኣርግ፣ ቀልጢፉ የብል። እዚ ኩሉ ስፔዛ ወዲኡስ ቀልጢፉ ኣርግ። እዚ ከዓኒ ዘላለም እዩ። ኣብ ጽቡቕ ተቐሚጥክዮ እንድሕር ሸፊንኪ። ግና ክረምቲ ግን እንታይ ኣለዎ ናይዚ ናይ ኦሞዲታ፣ ኦሞዲታ ናይ ምስሓብ ኣለዎ ድዩ? ጎማ ይሽፍን። ጎማ ተሸፊኑ ኣብ ኦሞዲታ ደይረኽቦ ማይ ከ ኣይፈቱን እዩ እዚ። ማይ ተንኪፋታ ናብ ብጫ ይድቕየር። ይባላሾ። ኦሞዲታ ምስ ኦሞዲታ ክረምቲ ትጥንቀቐሉ ኢኻ። ክረምቲ ውፅእ ምስ በለት ፀሓይ ተውፅኦ ኢኺ። ጎማ ትኸድንዮ። ጎማ እንድሕር ዶሮና ኣይሰትን እዩ። ኣይዕምልኒ፣ ኣይስሕብኒ ኦሞዲታ ጎማ እንድሕር ተሸፊኑ። ሸፊንኪ። ሩተይ ልኻቢ። ቀሪቦም እዮም ዓዶም ክምለሱ። ዓይኒ ሓደ ንኩልኹም እየ። ዓይኒ ሓደ ንኹልኹም እየ። ኣሕዋትና ዘለኹም ኣለኹም እየ። ዓይኒ ሓደ ንኹልኹም እየ። ዓይኒ ሓደ ንኹልኹም እየ። ሰላም ሰላም ኣብ ደገ ዘለኹም እየ። ኣለውና ርሑቕ ዝገሹ፣ ኣለውና ርሑቕ ዝገሹ፣ ቀሪቦም እዮም ዓዶም ክምለሱ። መቖምያ ጢጡ ሰብ ዛረብ፣ ናና ተቐሚጡ ሰብ ዛረብ፣ መቖምያ ለይለይ ሰብ ዛረብ፣ ስጋ ዝሓልፈለይ ሰብ ዛረብ። መኾምቢያ ለይለይ ሰብ ዛረብ፣ ስጋ ዝሓልፈለይ ሰብ ዛረብ። መኾምቢያ ጢጡ ሰብ ዛረብ፣ ናና ተቐሚጡ ሰብ ዛረብ። ናና ተቐሚጡ ሰብ ዛረብ። ጓል ዘላ ጓል ዘይብሉ ገዛ እንሲ ፍሉጥ ይኸውን። ምክንያቱ እቲኣ ጓል ክተመላኽዖ እያ። ትጥቀመሉ ጥራይ ዘይኮነስ፣ ነቲ ዝቆሎ ጥራይ፣ ወላ ነቲ ዝቆሎ ንፎርማ ገለስ ትገብር ትኸውን እያ። ደስ ዝብላ። ከመይ ትረኣ እዛ? ሕጂ ጎማ ተሸፊኑ ምሽ ይጸንሕ፣ መዓልቲ ኣውደ ዓመት ይኸውን። ከም ዝኾነ ማለት ሲ ተሸፊኑ ስለ ዘሎ ኩሉ ክትሪኦ ደስ ዝብላ። ጓል ደላቶ ኩሉ ነገር ከፊታ ንኽሪኦ እቲ ባህላዊ ኩሉ ደስ ዝብላ በቃ ክትከፍቶ። ጓል ዘለዎ ገዛ ብጣዕሚ ጽቡቕ እዩ። ምልኩዕ እዩ። ምልኩዕ እዩ። ብኩሉ ነገራ ጓልሲ ዋላ ሓንቲ ጎደሎ የብላ። ወዲ ደይወለድካ ገለመለ ምሽ ናይ ኣቦታትና ወዲ ዘይወለድካ ዋል ከምዚ ጌርካ ውልዎ ምስ ኢልካ እዩ እምበር ጓል ዘለዎ ገዛ ምዕሩግ እዩ። ምዕሩግ እዩ። ፍሉጥ እንድዩ። ርትኻ ጓል ዘለዎ ገዛን ጓል ዘይብሉ ገዛን እወ፣ ፍልልይ ኣለዎ። ጓል ዘለዎ ገዛ ማለትሲ ሰፊያ ንመፀባበቒ ኣብ ገዛ ኣብ መንደቕ ሰቒላ፣ ሕጂ እንድሕር ተሰቒሉሲ እንዳ ጓል ምዃኑ ፍሉጥ እዩ። ወዲ ክሰፊ ይክእልኒ ማለት ወዲ ዝሰፊ የለ፣ ወዲ ዝቑንን የለ፣ ኣብ ባህልና ማለት እዩ። ጓል እያ ትሰፊ። ናይ ጓል ስራሕ እንዳ ጓል ምዃኑሲ ፍሉጥ እዩ። ወላ ስፈ ተሰቒሉ ሪኡ ሓደ ወዲሲ ጓል ኣላቶም ክንማልኣሎም ገለ ዝዓይነቱ ምሽ ኣሎ። እዚኣስ ወሓለ ጓል ኣላቶም ምስ ረኣየ መን እያ ሰፊያታ ሓንቲ ወሓለ እያ ማለት እዩ። ብኡ መንገዲ ሲ እዞም ሓደ መምዘኒ እወ፣ ሓደ መንገዲ። እዛ ጽብቕቲ መምዘኒ ኢላ። እታ ገዛ ትጥምት። እታ ገዛ ትጥምት። ወሓለ እያ። ወሓለ እያ፣ እወ። ወሓለ እያ ኢልካ ገለ። ብዝተፈላለየ ዓይነት ኢኻ ዝስፈ፣ ብፈትሊ። እወ፣ ብፈትሊ፣ ብቱቦ ኣሎ። ቱቦ እንታይ? ቱቦ ኣሎ፣ ከምዚ ቱቦ ብደገ እዩ ድመጽእ፣ ቱቦ። ከምዚ። ቱቦ። ከምዚ። ከምዚ። ቱቦ እንዲ፣ እዚ ቱቦ ዝበሃል ኣሎ፣ በብዓይነቱ ሕብሪ። ጎማ። ድሌትካ ሕብርታት ኣሎ። እዚ መሸማዕ እንዲ? ከም መሸማዕ እዩ። እወ፣ መሸማዕ፣ ከም መሸማዕ ዓይነት እዩ። ጻዕዳ ጌርኪ ዋላ ኣብ ቻይና እዩ ድመጽእ እዚ። እዚ ስፈ እዩ ብኸምኡ። እዚ ኸዓ ቆርበት ኣለዎ እዚ። እዚ ቆርበት ጉኖ እንዲ። ኮንሸራ፣ ኮንሸራ ይበሃል ከ እዚ። ኮንሸራ። ኮንሸራ እዩ ዝበሃል። እዚ ኸዓ መመላኽዒ ዋላ እዚ? መጸባበቒ። እዚ መመልክዒ እዩ። ኣብ ጊባቦን ኣብ መኹባዕትን ይኣቱ። ኣብ ኣገልግል ከኣ። ኣገልግል? ኣገልግል ከኣ ትኣቱ እያ። ዋላ እዚኣ ራእይ ሕጂ ኣላታ። ኮንሸራ ኣላታ ወሳኺ። ብታሕቲ ኣላታ ኣላታ ወሳኺ። እዚኣ። ሕጂ እሳ ምስ ገበርክላ ካልእያ፣ እዚኣ ሕጂ ንፎርማ። መመላኽዒ። መልክዕ ትባ። ጽብቕቲ። የጸብቖ እዩ እዚ ከምዚ ሕብሪ ዝውስኻሉ፣ ብፍላይ እዚ ከምዚ ትብልዮ ዝጸናሕኪ ቀይሕ ጽልሚ ዝበልክዮ። እወ፣ ብጣዕሚ ሕጂ እዚኣ ከማኔራታት ተትኸውን ብጣዕሚ ምጸበቐት። ብዝያዳ ማለት እየ እምበር ጽቡቓት ኣላ፣ ዋላ ሕጂ እውን ጽቡቕቲ ኣላ። እንታይ ክትውስኻ? ኖ፣ ኖ፣ እዚ ከምኡ ቀደምስ ከምዚ ብቀይሕ ጽልሚ ገለ መለ እየን ዝገብርኦ ነይረን። ሕጂ ግን ጽቡቕ ኣሎ። ፍልይ ዝበለት ፎርማ እንድሕር ሪኢኽን እንዳስተውዓልክን ዶ ትኸዳ? እወ፣ ቤን ሰሪሓታ። እንዲ ዝኸይድ? እወ፣ ይስራሕ እዩ ግን፣ ወላ ሓንቲ ድኾነ ሕጂ ሓንቲ ኣምጺኣትለይ፣ ሞባይል ኣምጺኣትለይ። ስኢላ? እወ፣ ስኢላ ኣምጺኣትለይ። ልክዕ ኣምጺአያ። ማለት ስኢላ ኣምጺኣትለይ። ከምዚ ብእግራስ ከምዚ ናይ ድስቲ መትሓዚ ኣለዋ። ከምዚ ናይ እግራ መትሓዚ ኣለዋ። ብፈትል በቲ ቱቦ እያ ትስራሕ። ሰሪሕላ ኩሉ ሰብ በቃ ከምዚ፣ እወ፣ ክትደግምዮ ትኽእሊ ኢኺ። ክትደግሞ ትኽእሊ ኢኻ። እንታይ ይሓተካ ማሲ? ስፈ ድሌት፣ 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 በቃ ድሌት፣ ድሌት ተገዲስኪ ምሽ ኣሎ? ድሌት ከምዚ ንሰብ ከምዚ ሕጂ ትርእዮ ምሽ? ከምዚ ኣጻባቢእኪ ጽቡቕ እንድሕር ቀረብ ጌርኪ፣ ሰብ መጸኪ። እንድሕር ከምዚ ኣብጺሕኻ ተመለስ ኮይኑ ግን ብዙሕ ሰብ ኣይመጸክን። ጽቡቕ ጌርኪ ሰፊኺ እንድሕር ሂብክዮ፣ ጽቡቕ ኣሎ ኣብዚ ከምዚ ቦታ ገለ ኢሉ ሕብረኪ። እንታይ ኣሎ መሲልኪ ድኾነ ከኣ ድሌት እዩ፣ ድሌት ከምዚ ደሊኻ ምሽ ኣሎ ተገዲስካ ከኣ ትሰርሖ። ንስኻ ፈቲኻዮስ እቲ ሰብ ክፈትዎ ምዃኑ መጀመርታ ንስኻ ክትፈትዎ ኣለካ። ንስኻ ቅድም ወነ እዚኣስ ጽብቕቲ ገይረ፣ እዚኣስ ጽብቕቲ ስራሕ ሰሪሐ ኢልካ ንስኻ ትፈትዎ። ማራ ጸቢቓ ሞሾ ንዓኻ ክትኮነካ ተደለኻ። ኖ፣ ኖ፣ ንዓኻ እንድሕር ትሰፊ ኮይንካሲ፣ ንዓናስ መቑረሲ ባኒ የብልና። ስፈ እሞ ከመይ ረኺብኩሞ ፍቱዋት ተኸታተልቲ? ብፍላይ ከኣ እተን ወሓላሉ ሰፊኽን ትኽእላ ከምዚኣ ጌርክን ሰሰፊኽን ገዛኽን ተማዕርጋን ተጸብቓን ዝነበርክን ተዘክሮታትክን ከመይ ኣሎ? ቀዳመይቲ ዝሰፈኽንኣ ስፈ ኣብ ኮመንት ጸሓፋለይ፣ እተን ትኽእላ እየ ዝብል ዘለኹ። ዘይትሰፊ ከይትጽሕፈለይ። እተን ሰፊኽን ትኽእልኦ ግና እታ ቀዳመይቲ ዝሰፈኽንኣ ኣብ ኮመንት ጸሓፋለይ። ኣነ ኸኣ ከምኣ ክሰርሕ ክፍትን እየ ሽዑ። እዚኣ ኣብ ከባቢ እያ ዘላ። ድሌት ይገብራ ክእል እየ። ምሽ ዶ? እወ፣ ድሌትኪ። ካብዚኣ ተበጊሰሲ? ድሌትኪ። እወ፣ በቃ። ድሌትኪ። ናብ ተደሊኺ ዝኾነ ከቢብ ክትገብሪ ትኽእሊ፣ ተደሊኺ ኦቫል ክትገብሪ ትኽእሊ። ከምዚ ኦቫል ከኣ ኣሎ። ከምዚ ኦቫል ከኣ ኣሎ፣ ከምዚ ጃልባ። ጃልባ፣ ጃልባ፣ ከምዚ ጃልባ ቅርጺ ዘለዎ። ከቢብ፣ ዝበዝሕ እኮ ከቢብ እንድዩ። እዚ ኦቫል ግን ኩርናዕ ጥራይ ዘይተሰርሐ። ኩርናዕ ኣላ። ኣላ። ኣርባዕተ ኣንጎሎ ኣሎ። ኣርባዕተ ኣንጎሎ። እወ፣ በቲ ፎርማ ማለት እዩ። በቲ ኣነ ናይ ፍልይቲ ፎርማ። ክትኮነለይ ስሉስ ኩርናዕ ክገብር ወላ። እወ፣ ኣርባዕተ ኣንጎሎ እያ። ትኸውን? ኣርባዕተ ስሉስ ኣንጎሎ ክትኮን? ስሉስ እኮ እስካብ ሕጂ ረኣና እያ። ከምዚኣ ኢልካ፣ ካብዚኣ ንከምዚኣ ኣይትኸውን እያ። ኣብዚ ማእከል ሹተይ ትገብር። ኖ፣ ኖ፣ ኣርባዕተ ኣንጎሎ ወይ ከቢብ። ወይ ከቢብ ወይ ከቢብ ወይ ከዓ ጃልባ፣ ኦቫል፣ ኦቫል ከም ኦቫል፣ ከም ናይ እንቋቑሖ ቅርጺ፣ ከም እንቋቑሖ። መብልዓ መብልዒ ቁርሲ ርእያ እፈልጥ እየ እሳ። እወ። ምሽ ዶ? ሰናይት እያ ሽማ ማማይ። ማማይ ትፈልጥዋ ዲኹም? ሰናይት እያ ትበሃል። ንፍዕቲ ኣደ ዓብያትኒ። ከምዚ ስፈ ገለ ብጣዕሚ እያ ትኽእል። ኣነ ሕማቕ ኮይነ ኣይከኣልኩን። ግን ደሓን እየ። ምሽ ዶ? መጀመርታ ከማን ኣይትመስለኒ ክትብላ በቃ ከምዛ ናተይ ኣበጋግሳ እንድያ። ካብ እዚኣ ጽብቕቲ ሰፊኻ ኣብ ዳሕራይ ከይተኽፍእ ግን። መጀመርታ እንድሕር ጽቡቕ ሰፊኻ ኣብ ዳሕራይ። ተኸፍተን እያ። እናማዕበልኩ ከይዱ። ዕበይታ እዚኣ ሕጂ ኣይጠፋን እያ። ኣይትጠፋን። ጽብቕቲ ሒዛታ ኣላ። ግን እንታይ ይሕግዛ ነይረ? ከምዛ ትብላ ዝጸናሕክን፣ ቡን ትቕርብላ፣ ተላዕልላ ገለ። የላዕል፣ ቡን ኣቕርብ፣ ክስታይ ከዓ ትገብር ነይራ። ሕጂ ብዙሕ እንዳትሰርሕ ነይራ እሞ ብጀካ ስፈሲ እዚ ፍሬም ናይ ስእሊ። እወ። ክርቢት ጌርካ እወ፣ ዲዛይን እወ፣ ተውፅኦ። እወ፣ እወ። ከምኡ ሕጂ ይኽእሎ ነይረ፣ ባዕለይ ይገብር ነይረ። ክስታይ ከዓ ከምዚ ቱቦ ዝበልክዮ ዝተፈላለየ ሕብሪ ሽዑ ኣሎ፣ ከምዚ ርቡዕ ኩርናዕ ነዃል ነዃል ዘለዎ ጎማ። እወ። ንዕኡ እንዳላገብካ ገለ ፍሬም ትሰርሖ። ከምኡ ይሕግዛ ነይረ። ድርቂ ገለ ከዓ ገብረላ ነይረ። ይኣልከላ ኣለኻ። እወ። ሽዑ ግን ነቲ ገዛ ብቱቱ እዩ ዝብል። እወ፣ እወ፣ የወዝለካ እዩ። ድርቂ የወዝለካ እዩ። የወዝለካ። ዶሮና ኣለዎ። ዶሮና ኣለዎ። ወላ ክትጨድዮ ከለኺ፣ ዶሮና ኣለዎ። የርስሓካ እዩ። ክትጨዶ ከለኻ። ካልኣይ ከዓ ክስታይ ሙሉእ መዓልቲ ስለ ስፈሲ ኣይገድፈካን እዩ ነገር። ኣይነግረካን። ሙሉእ መዓልቲ እዩ ኮፍ ኣቢልካ። ተተኣዚዝካ ክትውዳእ ኣለካ። ብዙሕ ተተኣዚዝካ ገለ ኮፍ ኢልካ ኢኻ ትውዕል። ክውዳእ ኣለካ ገለ። ክውዳእ ኣለኒ ትብል። ሽዑ ነብስኻ ግን ከምዚ ምሽ ነብስኻ ክተልዕል ገለ ገለሲ ከመይ? እወ፣ ስፈ ኮፍ ኢልኪ እንድሕር ሒዝኪ ነብስኺ ኣይትኣልን ኢኺ። ኣይትኣልን ኢኺ። እንታይ ኣለዎ መሲልኪ ናቱ ወልፊ ኣለዎ። ኮፍ ኢልኪ እንድሕር ሒዝክያ ኣይትትስእን ኢኺ ካብኡ። ናቱ ወልፊ ኣለዎ። ከምዚ ከም ጌም ማለት እዩ። ወልፊ ኣለዎ። ይልኽ፣ ይልኽ፣ የድክም። ብጣዕሚ። ስፈ ሰፊ የደክም። ዓይንኻ። እግርኻ ድዩ፣ ብርክኻ ድዩ፣ ኣብ ሓንቲ ስለ ተተኩር ኩሉ ነገር፣ ኩሉ ህዋሳትካ፣ ብጣዕሚ ከቢድ። ርእስኻ፣ ዓይንኻ። እቲ ባህልኻ፣ ግን ብጣዕሚ ነቲ ከምኡ ኢልካ ክትክእል፣ ከምዚታት ክትክእል። ክትገብር ኢልካ ከምኡ እንተ መላእታ ኮነካ ንከምዚ ክትውስኽ ማለት እዩ እምበረይ፣ ብጣዕሚ ኣድካሚ እዩ። ኩሉ እዩ ዝሕዘኪ። ኣዴታትና ማዕረ ክንደይ ዓይንኻ፣ ብርክኻ። ንፉዓት እየን። ሽዑ እዚ ኩሉ፣ እዚ ከምዚ ግዜ ዝወስድ ስራሕ እዚ ምሽ ኣሎ፣ ኣብ ልዕሊኡ እንታይ ኣሎ ሽዑ? እቲ ናይ ገዛ ናይ ገዛ ምሳሕ ክሰርሓ፣ ገበርኩ፣ ላፋ ላፈኹ፣ እንጀራ ኣጎድኩ፣ ለወስኩ፣ ለወስኩ፣ ሰወትኩ፣ ናይ መቕሎ ሰንከትኩ፣ ገለ ግን ብዙሕ ናይ ስዋታት ሓጸብኩ። ቆልዑ ተፋነኹ ትምህርቲ። ብጣዕሚ ከቢድ እዩ። ተቐበል፣ ተምስሕ፣ ኣቑሑት ክትሓጽብ ገለ። እዚ ኩሉ እንዳገበራስ ከምዚ ገይረን ሰሪሐን ከኣሲ መመላእታ ይገብራ። ኣዴታትና ብጣዕሚ፣ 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 ብጣዕሚ ክምስገና ዘለወን። እዚ ኣብ ከተማ ኮይንካ እንድዩ፣ ኣብ ሃገረሰብ ከኣ እሞ ካብኡ ዝገደደ። ኣብ ከተማ መመላእታ እዩ። ኣብ ከተማ መመላእታ። ከምዚ ኣብ ሃገረሰብ ግን ብጣዕሚ ምስኡ መሳርሒ እየን። ብጣዕሚ ከኣ እምበር ደድሕሪ በረኻ እንዳኸዳ ስራሕ ብዙሕ እዩ። በረኻ ክኸዳ ኣለወን። ምስኦም እንዳኸዳ እንዳፀሃያ፣ ምስኦም እንዳዓፀዳ ጉልጉል ኣለወን። መፂአን ካብኡ መይሰን ገዛ ኣትየን። ምጥሓን ኣሎ። ኩሉ ከዓ ኣድካሚ እዩ እቲ ስራሕ። ኣድካሚ፣ ኣድካሚ ብጣዕሚ። ኣብዚ ደኣ ብጣዕሚ ሎሚ ኩሉ ነገር እንዳተቓለለ፣ ነገራት እንዳተመሓየሸ እዩ ከይዱ። ተደሊኺ ትሰፍዮ፣ ተደሊኺ ትገድፍዮ። ሎሚ ኣብ ከተማ ብዙሕ ኣይተብልዮን ኢኺ። ከምኡ ንኸይጠፍእ ባህሊ ሃገርካ እዩ እምበር ኣይትግደድን ኢኻ፣ ምኽንያቱስ ብጣዕሚ ኣድካሚ እዩ። ብጣዕሚ ኣድካሚ እዩ። ከምቲ ድኻሙ፣ ከምቲ ጻዕሩሲ እንታይ ዓይነት ብድሆታት ትሓልፊ? እወ፣ ማለት ኣብ ዓለም ጥዑም ስራሕ የለን እንድዩ። ከም ስራሕ እንድሕር ሒዝክዮ፣ ናተይ ማለትሲ ኮፍ ኢልካ ዓይኒ ሓትት እዩ። ኮፍ ኢልካ ከዓ ማለት ኮፍ ኢልካ ኣይጥዑምኒ፣ ብዙሕ ጠጠው ከዓ ኣይጥዑምኒ። ግን እስኻ እንታይ ኢኻ ትገብር? ኣብቲ ውድእ ዘበልካሉ ግዜ ተሲእኻ ቁሩብተይ ምንቅስቃስ ክትገብር ኣለካ። ነብስኻ እውን ክትኣሊ ኣለካ። ነብስኻ ሲ ክትፈቅድ ኣለካ። ናይ ቁሩብተይ ሰዓታት፣ ናይ ሓደ ሰዓት ሲ ነዛ ነብስኻ ናይ ኣመጋግባ ድዩ፣ ፅሬትካ ድዩ፣ ፅሬት ገዛኻ ድዩ ክትገብር ኣለካ። እንድሕር ፀርዩ ሕጂ ደስ እዩ ዝብለኪ፣ ደስ ኢልካ ትሰፊ። ቁሩብተይ ዕርፍ ኣቢልኪ ናይ ሓደ ሰዓት ኣቢልካ ትሰፊ ማለት እዩ። ፍረሽ ኮይንኪ ሓንቲ ፍርቂ ሰዓት፣ ሰዓት ዲኺ ደቂስኪ፣ ገዛኺ ኣፀራሪ ኣቢልኪ ሓዳሽ ኮይንኪ ማለት እዩ። ትሰፊ። እምበር ከምዛ ወዚላ ከላ፣ ወዚላ ከላ። ዋላ ንዓኻ ንዓይንኻ ደስ ኣይብለካን እዩ። ወዚላ ከላ ከምዚኣ ኢላ ወዚላ ከላ፣ ወዚላ ከላስ ኣይብርሃክን እዩ። እንድሕር ኣፀራሪ ኣቢልኪ ንእሽተይ ዕርፍ ኣቢልኪ ፍረሽ ትኾኒ ማለት እዩ። ክስታይ ከ እዚ ኩሉ ግዜኻ ሂብካ፣ ፅቡቅ ገይረ ኢልካ ሰሪሕካ ሽዑ ከቢርኒ ኢሉ ገለ ሰብ ገድፈልካ ዶ? ገድፎ ዶ? እወ። ከምኡ እንታይ ይስምዓካ? ሰብ የብል እዩ። ግን እንታይ ኢኺ ትገብሪ? ስጋብ ሕጂ ከምኡ ደጋጠመና ሰብ የለን እንዲ፣ ኣየጋጠመን እንዲ፣ ኣጋጣሚ ግና ብውዕል ኢና ንሰርሕ። ኣቐዲምካ ኢኻ ኣቐዲምካ ትሕብሮ። እወ፣ ከምዚ ምሻሎ ዋላ ዕርቡን ገለ ኣይትቕበልን ኢኺ። ንምንታይ እሙን እዩ ህዝብና፣ ኣይጠልምን እዩ። ዝጠልም ህዝቢ የብልናን እንዲ። ጥራይ እንታይ ኢኺ ትብልዮ? ከምዚኣ፣ ከምዚኣ መዓልቲ ትፈልይሉ። ድሕሪ ክንዲዚኣ መዓልቲ ክውዳእ እየ፣ ሰዓት ክንዲዚኣ ትብሊ፣ ዋጋ ትነግርዮ። ኣብታ መዓልቲ መፂኡ ይወስዶ። እምበር ዕርቡን ገለ ከማን ኣይንቕበልን ኢና። ኣይንቕበልን ኢና። ምሕር እምነት እዩ እዚ። እወ። ዝጠልምሲ የለን። ዝጠልምሲ የለን። ዝጠልመካ ሰብ የለን። ከምዚ ከቢርሃኒ እውን ኣይብለክን እዩ። ብውዕል ኢና ንገብራ። ኣቐዲምካ ስለ ትሕብሮ። እወ። ከምኡታት ከየጋጥምሽ፣ ከማስ ተሰክፈካ። እወ። ኣነ እዞም ሰፈይቲ ኣሸገርቲ ኢኹም። ማለት ኣሸገርቲ እኮ ኣይኮና። ኣሸገርቲ እኮ ከምዞም ሰርቶ ኣሸገርቲ እኮ ኢና። ሰንበት መርዓ እንዳበልካዮም እንታይ ድዩ? ኣጋጣሚ ከዓኒ ህውኽ ሰብ ኣሎ ምሽ? እስኻ ኣዚዝክያ? ኣጋጣሚ ህውኽ መገሻ ደለዎ ኸውን። እስኺ ኣለኺ፣ እስኺ ኣለኺ፣ እስኺ ኣለኺ። ማርያ ዝተሃወኸ እስኺ ኣለኺ፣ እስኺ ምሳይ ኣለኺ። እቲ ህውኽ ግን ነፋንዎም በታ ናትኪ ማለት እዩ። እዋ። እዚኣ ሕጂ ምትሕብባር ግዜ ትበሃል። ምትሕብባር ግዜ ትበሃል እዛ። ደሓን። ጥዕናኻ ኸ ከመይ? እወ፣ ጥዕናኻ ብዙሕ እኮ ማለት ኣነ እኮ ብዙሕ ዓመታት ስለ ደይሰፈኹሉ እምበር፣ ማለት ኮፍ ኢልካ ወላ ከም ስፈ ቁናኖ ሓደ ዓይነት እንድዩ፣ ኮፍ ኢልካ ኢኻ ትሰርሖ ማለት እዩ። እዎ። ጎናዊ ሳዕቤን ኣለዎ። ኮፍ ኢልካ ዓይንኻ ትሓምም፣ ሞሮድዮ፣ እዚኢታት ኣሎ። ኣብዚታትካ ኣብዚ ቃንዛ ኣሎ፣ ናይ ትስሕብ ገለ፣ ኣብዚ ሕቖኺ፣ ኣብዚ ናይዚ ሕጂ ትስሕቢ ስለ ዝኾንኪ፣ ኣብዚ ናይዚታትኪ ኣሎ፣ ኣሎ ጎናዊ ሳዕቤን ስለዎ። ኣሎ፣ ኣብዚ ናይዚ ጅማትኪ ገለ፣ እዚ ከምዚ ኢሉ፣ እወ፣ ኣሎ፣ እዚ ከምዚ ኢሉ ይሕመኪ፣ ኣብዚ ናይ ሕቖኻ ኮፍ ከዓ ብዙሕ ኣሎ፣ ዓይንኺ። ክትዕርፍ ስለካ። እወ፣ ክትዕርፍ ኣለካ። ቀጻሊ ክኸውን የብሉን ማለት እዩ። ብርክኻ ክትተሓዝ ዶ? ብርክኻ እወ። ስለ ኮፍ ትብል? ብርክኻ እወ። መኾፈሊ ክትብል ኣለካ። መኾፈሊ ተራ ኣለዎ። ብርኽ ዝበለ። ብርኽ ዝበለ ክኸውን ብርኽ ዝበለ። ዘጸግዓካ። መጸግዒ ዘለዎ። ኖ፣ ኖ፣ መጸግዒ ዘለዎ። ግድን ኢኻ መጸግዒ ዘለዎ ትገብር። መጸግዒ ክትጽግዒ። እወ፣ ተጸጊዕኺ። ባእ፣ እዚ ደኣ እሞ ቀንዲ እምበር ደድክም ከዓ ድካም፣ ድካም እዩ። ኣድካሚ እዩ ብጣዕሚ። ብጣዕሚ ኣድካሚ። እሞ ኣብ ጥዕናኽን ከመይ ኣለኽን? ባእ፣ ኣድካሚ ዳርጋ፣ ሕጂ ዳርጋ ክነብሎ ድንደሊ ኣለና። ምኽንያቱ ኣብ ብርክኻ ድዩ፣ ኣብ ጎን፣ ኣብ ዝትካ ድዩ፣ ዝትካ ድዩ ስለ ዝሕዘካ፣ ብዙሕ ኣድካሚ ስለ ዝኾነ፣ ዳርጋ ዓቕምና ዓቕምና ጌርና ንገድፎ። ደሓን እቲ ኮፍ ክትብዝሕ የብልካን። እቲ ክእለት፣ እቲ ፍልጠት እሞ እንቋዕ ኣሰጋገርክዮ። እንቋዕ ኣሰጋጊርና ኣለና። ከዓ ከሰጋግሮ እየ። ሒዝናየን ኣለና። በቃ፣ ሕጂ ደኣ። እወ፣ እቲ ክስታይ ከ፣ ከምዚ ምስ ሩቲ ክንዕልሎ ዝጸናሕና፣ እቲ ሰሪሕካዮ ገለስ ምስ ዓሚልካ ከመይ? ሓደ ዓይነት ድዩ ኣካይዳኽን? እወ። ብውዕል ኢኽን ትሰርሓ? ብውዕል እየን ከም ስፈያልና ብላና። ከምቲ ደኣ ካብ ዘዛና። ተዘክሮታትኪ ዝኾነ ዘጋጠመ ነገር ኣሎ ዶ? ኣይ። ሰፊኺ ዝጠለመኺ ወይ? ንሓንሳብ ጽቡቕ ዝወስዳልና ነበራ፣ ይሕስረኦ። ኣብቲ ግዜ ወይ ጎድል። ይሄ ላኻ ይሓስር ዶ ኮይኑ? እንተኾይኑ ሓስር። ምኻድ ከዓ ንዐን ከዓ ይኣብየን እንድዩ። ኦኬ፣ ነተን ካባና ወሲደን ከዓ ነሰን ከዓ ደይ ጥለበለን ከዓ ኣሎ መዓልቲ። እንተኾኑ ስለ ዝኾነ ቁሩብ ካብቲ ዋጋ ዝባና ነበራ ኣጉድል የብልኦ። ደዊለን ዝእዝዛ እየን ዘለዋ። እወ። ኣመሓዱኸ? ኣለዋና፣ ከምኡ ዝእዝዛና ኣለዋ እንድየን። ኣብቲ ጽቡቕ ዝኸደለን ግዜ ኣምጻልና፣ ከምዚ ደሊና ኣለና ብላና። ዕዳጋ ለኻ ማለት እዩ። ዕዳጋ ለኻ ማለት እዩ። ዕዳጋ ለኻ፣ እወ። ሕጂ ዓማዊል ስለ ዘለና። ብብዝሒ እየን ንሰን ዝወስዶ። እወ፣ ሕጂ ከምኡ እንድሕር ዘይወስዳ ኮይነን ከዓ፣ እቲ መዓልቲ ከምቲ ዕዳጋ ጋቱ እየን ዝኸድኦ፣ ዝወሰደሉ ኣሎ። ሕጂ እኳ ብዙሕ ኣይኮነን፣ ዳርጋ ተሸላል ገይረን ኣለዋ። ብዙሕ ዝጥለብ ኣይመስለንን ዘሎ። እወ። ከምቲ ቀደም ዝወስዳልና ነበራስ ኣይኮናን ማለት እዩ። ቀደም ብዙሕ ውሰድ ነይሩ። ቀደም ብዙሕ ወስዳ ነይረን፣ ይኸይድ ከዓ ነይሩ፣ ይጥለብ ነይሩ። እወ። ግን ዳርጋ ካብ ንሰፍየሉ እስቲ ንሰፍየሉ ከማን ይበዝሕ ማለት እዩ። ብኸምታት ዕረፍቲ ንወስድ ንነብስና ኸዓ። ዕረፍቲ ኾነክ። ዕረፍቲ ኾነና። ኣይፅላእን እዩ። ኣይፅላእን። እንኳዕ እቲ ናይ ባህሊ ሃገርና እንኳዕ ወልፊ ግን ከሰፈኻ እቲ ባህላዊ ሃገርና እሞ እንኳዕ ኣይተረፈ። እንኳዕ ሓዝናዮ። ሓንቲ ሕጂ ተደይ ሰፈናሉ ሓንቲ ፀገም የብሉ። ዕዳጋ ለኻስ በዚ ናትክን ስራሓት እዩ ክንዶ ኣንቶይ ብኡ ሓሊፍና ነርና እንዲና። ወይ ክፅብቕ። ብጣዕሚ ፅቡቅ። ኣብኡ ዘሎ ዘየለ የለን። ዘየለ የለን። ምክንያቱስ ብጣዕሚ እዩ። ኩሉ ባህላዊ ነገር እዩ። ገለ ኣሎ። ነንኣሽቱ ገሊኡ ንኣሽቱ ገሊኡ ዓበይቲ። ብጣዕሚ ኢኹም ዝጠቀማት። ፅቡቅ እዩ ዘሎ። ወለከ ናትክን ፍርያት ኮይኑ እዩ መሲጥና። እዚኣ ዕፀፍ እያ። እዚ ክትዓፅፍያ እዚኣ ምሽ ነለትኪ። ኣሰይ? እዚኣ ምሽ ነለትኪ፣ እዚኣ ከምዚኣ ኢላ ምሽ ኣላ፣ ረኣያ። እዚኣ እንደ ዳሕራይ እዚኣ ምእንታን ከይትሰሓበኪ እዚኣ በዚኣ ተዓፅፍያ። ኦኬ። ተዓፅፍያ ናብ ድርቂ ትኸይድ ኣላ ማለት እዩ። ድርቂ እናኾነት ትኸይድ ሽው። ተዓፂፋ ድርቂ እያ። ኧረ። ኧረ። ክነርክበክን ንእሽተይ። ትእኽሪ ይኣኽሎ መዓልቲ። ተሓጒስኩምልና ብምዃኑ ተስፋ ንገብር። ቁርሲ ክትቆርሲ ኣለያ። ዋጋታቱ ኸ ከምቲ ፃዕርኻ ከምቲ ድኻምካ ድዩ? ከመይ? ዋጋታቱ ደኣ እሞ ናይ ጉልበትካ ኣሎ፣ ለኻ ኣሎ፣ መዛዘም ኣሎ። ማይ መፍልሒ ኣሎ። ብዙሕ እምበር ሃልክታት ኣለዉ። መፍልሒ ኣሎ። ክትኣልኮ ሓዊ ኣቢልካ። ብዙሕ ዘድልዮ ባዕንኻ። በዚ ሎሚ ዘሎ ለኻን ረኣዮ። መስፈን ጥራይ መሲላትኒ ነይራ። ማይ ከዓ ይደሊ። ማይ ይደሊ። እንታይ ኢኻ ትገብር? ምውዓይ የድልዮ። እዚ ነቲ ማይ ከዓ እንታይ ኢኻ? ዓፍራ ድዩ ገለ ተጌርካሉ ጽቡቕ? እወ፣ ሳሙና። ሳሙና እዛ? ሳሙና ትገብረሉ ወይ ሊሊ ትገብረሉ። ሊሊ ድዩ? ጌርካ ትገብሮ። ግን ደሓን በዚ ሎሚ ሳሙና እቲ ለኻ ጽቡቕ እዩ ምእንቲ ርእሱ። እወ፣ ጽቡቕ እዩ። መሪጽና ኢና ንገዝኦ። ኣለውና ዓማዊል። ሃፍታማት ኢና ኻ ለኻ። ለኻ ኻ ደሓን ኢና። ለኻ ወ እንታይ ደኣ? ናይ ዓድና እዩ። ለኻ ሙሉእ ኤርትራ፣ ሙሉእ ህዝቢ ኤርትራ ትሽዓተ ብሄራት ይጥቀመሉ እዩ። ኩሉ ብሄራት። ኣብ ብሌንዚ? ጋሽ ባርካ፣ በዓል መንሱራ፣ በዓል ኣቑርደት ዘሎ ቅርጫት፣ ኩሉ በቃ ትሽዓተ ብሄራት ነዛ ለኻናስ ዘይጥቀመላ ሰብ የለን። እወ፣ ለኻ ትሽዓተ ብሄራት። ግን ንሕና እዚ ንሰፊ መሽረፈት ይስራሕ፣ ከምዚ ዘንቢል ይስራሕ፣ ሰተታ ይስራሕ፣ ኮፍ መበሊ እንታይ ይድበሃል? ተንኮበት። ተንኮበት። ንሳቶም ሕጂ ተንኮበት ከምዚ ኣርባዕተ ኣንጎሎን ከቢብ ከኣ ንርኢ። ከቢብ ኣብ መርዓት ኢላትኪ ኣብ ናይ ብሌን ኬድና ዝነበርና ዝሓለፈ። እወ። ሸውዓተ ከክንዲ ምንታይ ዝኾን ከዓ ብመዓት ከምኡ ኢኻ ትሰርሓላ ንመርዓት። ናይ ምንታይ እዩ? ክትምርዖ ከላ ከምዚ ንሕና ክትምርዖ ከላ ከምዚ መብልዕ ቁርሲ ሰፊያ ናይ ቢለን ማለት እዩ። ትኸይድ። ሰን ከዓ ተንኮበት፣ ኮፍ ተንኮበት፣ መበሊ፣ እወ። ናይ ክብሪ እዩ። እወ። ናይ ንክብሪ ጋሻ ዝኸውን ነናቱ እዩ ዘለዎ። እወ። እንዳ ሓሙ ዝኸውን፣ ነቲ መሸለሚ ዓራት ዝኸውን። እወ። ብጣዕሚ ላኻስ ኣብ ዘይትኣትዋ ይብላን ኣብኡ ኸዓ። ኣብ ዘይትኣትዋ የላን። ማለት ሲ ንተወሰነ ብሄራት ኣይኮነን። ትሽዓተ ብሄራት ኤርትራ ሲ እዛ ላኻ እዚኣስ ይጥቀሙላ እዮም። ወላ መኾስተር ትስራሕ እያ። መኾስተር ትስራሕ፣ መኾስተር ትስራሕ። መኾስተር ሕጂ ከተማና ብምንታይ ይጸሪ? ብላኻ እዩ ዝጸሪ። ኣብ በትሪ ኣትዩ መኾስተር ኣብ ስኮባ ኮይኑ ብነዊሕ ማለት እዩ። መኾስተር ስራሕ ብዙሕ ነገር፣ ብዙሕ ነገር ላኻ ኣብ ዘይትኣትዋ የብላ። ንምንታይ ዋላ ካልእ ሲ መእሰሪ ከኣ ሕጂ ከኣ መእሰሪ ከኣ ጥቀሙላ ስለ ትዕጸፍ፣ ስለ ትትዕጸፍ እዚኣ ናይ መእሰሪ ሽጉርቲ ከኣ። መእሰሪ፣ እዋ፣ ኣብቲ ላዕሊ። ኣብቲ ላዕሊ። ሰፊላ እያ። እዋ። ንምንታይ ትተዓጻጸፍ እያ እንድሕር ተርኪሳ። ላኻ ሲ ብጣዕሚ እዩ። ብጣዕሚ እዩ። ኩሉ ኣለዎ። ኩሉ ግዜ ኮ ንብሎ እንዲና ኣብ ደቂ ኣንስትዮ ኣዴታትና ኣሕዋትና ክሰርሓ ከለዋ ደርፊ እንዳደረፋ፣ ሙዚቃ ከምዚ ዜማ ነገር እንዳገበራ እየን ዝሰርሓ። ነቲ ስርሐን ኣሳልጦ ኾነለን። ዝናፈቓ ኸዓ ናፍቖተን ዘውፅኣሉ። ከማይ ኣሚሾ? እንዳበልካ? ከማ እናበላ እየን ዘሳልጣ ስርሐን። እዚ ሓደ ካብቲ ብጥበብ ስምዒታትካ ምውፃእ በሃል እዚ። እቲ ጥበብ ኣብ ኩሉ እዩ። ተናዓንዶ ብኣየር ጌርካ፣ ኣብዛ ልበይ ዘላ ክነግረካ። ተናዓንዶ ብኣየር ጌርካ፣ ኣብዛ ንበይ ዘለኺ ርግኣኒ። ናፍቖት ናይ ናፍቖት። ናይ ናፍቖት እንዲኺ ትብላና ዘለኺ። ከምኡ ንደርፈልክን ኣለና። ቀረባ ኢና ዘለና። ቀረባ ኢና ዘለና ሩተይ ማዓረይ። ኣዴታትና ብጣዕሚ ኢኽን ንፉዓት። ኣብ ዝተፈላለየ ቦታ ክኸይድ ቀንየ እንድየ፣ ከም በዓል ማማ ባህጉ፣ ኩለን ኩለን ብሓፈሻ። ካባኽን ምውላደይ ብጣዕሚ ብጣዕሚ እየ ዝሕበን። እሺ፣ እዛ ጓለይ፣ እንኳዕ ተሓጎስክልና፣ እንኳዕ ተሓበንክልና። ብጣዕሚ ደስ ብጣዕሚ እያ እናበለና። በቃ። እንኳዕ እቲ ናህና ከዓ ደስ በለኪ፣ ደስ በለና። የቐንየልና ክቡራት ደቅና። እዛ ድምፅኻ ዋጣ። ገለ ዓይነት እንድያ ዘላ። እዋ፣ ድምፂ ኣለዋ። ከምዚ ናይ ዋጣ ዓይነት ድዩ? ገለ ድምፂ ኣለዎ። ድምፂ ኣለዋ እዚኣ ለኻ ድያ? ቀደም ኣላ ከምዚ ሂስትሪ ማለት እዩ። ቀደምሲ ሓንቲ መርዓት እንዳሰፈየት ከላስ ከምዚ ድምፂ ገይራ ማለት እዩ። ከምዚ ድምፂ ምስ ገበረት ጠሪጣ ጠሪጣ ኢሎማ ማለት እዩ። ጠሪጣ ጠሪጣ ምስ በልዋ ክትደግማ ተደለየት ከኣ ኣብያታ። ክትደግማ ምስ ደለየት ምስ ኣበየታ ተሓኒቓ ሞይታ ይበሃል። በስመ ኣብ። በስመ ኣብ ወወልድ ወመንፈስ ቅዱስ። በቃ ብኣገራ ተሓኒቓ። እዚ እኮ ክስታይ ንምባል እዩ እኮ፣ ከምዚ ማዕረ ክንደይ እቲ ሕፍረት። ክብሪ እኮ እዩ። ክብሪ፣ እቲ ነውሪ ነገራት ዘዕበየና ሲ፣ እቲ ነውሪ እናበልካ ኣብ ቅድሚ ሰብ ክስታይ ዘሕፍር ምዃኑ ገለ ምስዒታት እዩ ዝገልጽ እኮ። ንዑ ንምባል እዩ፣ ምሽ ዶ? ትማ ሕፍረት ሲ ክስታይ ይገብረካ ነይሩ ቀደም። ሕራይ እምበኣርከስ ፍቱዋት ተኸታተልቲ ህድሞና ነባሪት፣ ሎሚ ኸ ናበይ ትከታተሉ ዘለኹም? ሎማዓንቲ መጺናዮ ዘለና ዳዕሮ ጳውሎስ ኮይኑ ስፈ ኢና ክንርኢ መጺና። ኣሰፋፍያ ከመይ ይብገስ፣ እንታይ እንታይ ኣስማቶም ዶ ቅድም ክነላልዮም ቅድሚ ምዕጻውና መደብና? ፈልጥዎ እንድዮም ደሓን ግን ክነላልዮም። እዚኣ መኾምበያ። መኾምበያ እየን እዚአን ክልቲአን። መላቁሲ። እዚ ጊባቦ እዩ። እዚ መኹባዕቲ። መኹባዕቲ እዩ ናይ ስዋ መጽሞቒ። ራእይዋ። እዚኣ ሰፍኢ እያ። ልዕሊ ማማ ሓዱ ዘላ ከዓኒ መብልዒ ቁርሲ። መብልዒ ቁርሲ እየን ክልቲአን። እቲኣ ኸዓ ሰፍኢ እያ ከምዚኣ። እዚኣ መሶብ እያ ትበሃል። ቅርጫትን መሶብ እንታይ ፍልልይ? እዚ ብዓብዪ ስለ ዝኾነ። ነዋሕ እዚኣ ነዋሕ ስለ ዝኾነ። ቅርጫት ካብኣ ትሕት ስለ ዝበለት። ትሕት ዝበለት እያ ቅርጫት። እታ ዘንቢል እውን ብላኻ እያ ተሰሪሓ። በዚ ኣጋጣሚ እዚ። ጽብቕቲ ኸኣ እዚኣ። ባህላዊት እያ ከማን። በቃ ሕጽነት ተሰፈየት እያ። እዚ ላኻ ሕጂ ኣብዚ ኣትዎ የብሉን። ዓርኮብኮባ ኢና ደው በልልና። ደው በልልና። እቲኣ ገረብ እቲኣ ሲ ኣብ ክንደይ ትምቀል ኣላ? ኣብ ብዙሕ እያ ትምቀል። እንታይ ትስራሕ? ቅድም እቲኣ ገረብ በቆይላ ካብ ፍግረ መሬት ካብ ኩሉ ነገር ትከላኸል ኣላ። ዓብያ ከዓኒ ዓካት ትበልዓላ። ዓካት በሊዕኻ እታ ሓንቲ ከዓኒ እታ ቆጽላ ከኣ ምስ በለት ከኣ ላኻ ትኸውን። ምስ ነቐጸት ከኣ እታ ውሽጣ ዘላ ዓካት ከዓኒ ሞልጎም ገለ ካብኡ እዩ ዝስራሕ። እታ ዓካት እወኒ፣ እታ ዓካት እታ ካብታ ውሽጣ እወ። የሕዋትና እውን ይጻወቱላ እዮም። እንታይ እያ ትበሃል? ዓካት ይጻወቱላ። እንታይ እዮም ትበሃል? ዓካት እወ፣ ሸረር መስማር እትዮም። ሕጂስ ዓርኮብኮባይ ብዙሕ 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 ጥቕሚ እዩ ዘለዎ። ልዕሊ ኩሉ ግን ኣዴታትናን ኣሕዋትናን እዩ ብጣዕሚ ንፉዓትን ከመን ክንከውን ይሓግዘና ኣምላኽ። ኣሜን። እዛ ጓለይ። ባህልና ከይጠፍእ፣ እዚ ዘለና ጭዋ ዝኾነ ባህሊ፣ ዘለና ጭዋ ዝኾነ ኣካይዳ ሳላኽን ዋላ ደኣ ንስራሕ ዋላ ትጥቀማሉ ሃለዋ፣ ነቲ ክብርታት፣ ነቲ ባህሊ ትዕቅብዎ ኢኽን ዘለኽን። ስለዚ ንስኹም ደው በላልና፣ ኢድክን ባርኽ። ንስኺ እውን ከምኡ ኢልኪ ጽቡቕ ንኽትመሃሪ ኢልኪ ብምምጻእኺ ብጣዕሚ ደስ እንዳበለና እዩ። ብጣዕሚ ከዓ ከሲበ። ኣነ ደኣ ከሲበ። ከሲብኪ ኣለኺ። ከሲበ። ብሓንሳእ ምልማድኪ ኩሉ መሰረቱ ምሓዝኪ ብጣዕሚ ደስ ዝብለና። ኣይዋ። ኣብ መጀመርታ ከምዚኣ እያ ትመስል እዚኣ ስፈይ። ምስ ዓበየት ከኣ ከርእየኩም እየ። ክጉብዛ እንዴ። ሰዓት ገይረ ኣለኹ። ሰዓት ገይርና ዶ? ኣብ ውሽጢ ሰዓት እዚኣ ጥራይ ገይረ። ሰዓት ገይርና ምሽ? እወ። ሓራይ እምበኣር፣ መደብና ናይ ሎማዓንቲ እዚ ዝመስል። ኣብ ህድሞና ነባሪት ኣቲኹም ነዚ መደብ እዚ ክትተባብዕዎ፣ ንሕና ኸኣ ካብዚ ዝበልጽን ንዓኹም ዝበቅዕን ስራሕ ክነምጻልኩም ኩሉ ግዜ ድልዋት ኢና። ንስኹም ከምቲ ኩሉ ግዜ ትገብርዎ ኣተባብዑና። ላይክ ግበሩልና እንድሕር መደብና ፈቲኹሞ፣ ኮመንት ጸሓፉልና፣ ንዝኾነ ሓበሬታ ይኹን ዝኾነ ነቐፌታ፣ ሳብስክራይብ ከዓ ግበሩ። ቀጻልነት መደብና ኖቲፋይ ክገብረኩም። ምሳኹም ዘለኹ ሮዳስ መንግሴ፣ ንሎሚ ብዝኣኽለና። ሰናይ ቅነ።